መንፈስ ቅዱስ አሐዱ አምላክ በቅድስት ሥላሴ ዘአምኖት ማፀን እከደከ ሰይጣን በቅድመ ዛትም የቅዱስ ቤተ ክርስቲያን ዘይት ስሜ መርያም ጽዮን ለዓለም ወለዓለመ ዓለም ናቅተ ከዚያን ሰባከን በርከ ከዚያን ታምነክ ብስእለ ከዚያን ሰቦቃ ከንገነ ከዚያን ከነለስም ከቅዱስ እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ሰውን ገሳ አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋእከ ነነበከ መሐረነ ቅዱስ ወልድከ ዘይብላ አንተ ምሰሰበ ጸልዩ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ለይቲ ዝባረካልና ንስኻኻ እሞ ሰዓት ዛ መዓልቲ እዚኣን ሰዓት ዛ ወጋሕታ እዚኣን ድማ ባርኻልና አምላክና ነቲ ኣብ መስቀል ዝኸፈልካልና ዋጋ ንዑና ዘከርና ንዑና ሰንታና ንዓኻ እናኽበርና እናመስገና ኣብ ቤትካ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ኣምላኽና ሓጢኣትናን ኣበሳናን ኣርሒቕካ ይቕረ ኢልካ ድማ ምስ መፅእ መንግስትኻ ምስ መፅእ ተዘከረና መዓት ኣቁረልና ምሕረት ኣውርደልና ኩሉ ነቕርቦ ድማ ኣምላኽና ንዓኻ ንክብሪ ንዓና ድማ ንበረኸት ግበረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ይፍታ ወይ ስረ እግዚእና ኣምላክን ሙዳነ ኢየሱስ ክርስቶስ ካኒቀ ካህናት ሰራይ ኃጢአት ደምሳሴ አበሳ ወልዱ ደብሮ ከሳቴ ብርሃን አንትማ አቡየ ካህናት አቡየ ዲያቆናት ሮን ሳይርጎ ጸናት በበስምክሙ ኩኑ ፍትሐነ ወንጽሐነ ይረሴነ ጽግሏን ሰማያት ዚዮ መሐረነ ክርስቶስ መልዓ ሰርተ ክልተ ዚዮ መሐረነ ክርስቶስ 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 كمون بنت اجزتنا مريم مهرنا كرسوس ملع عشرة خلته بنت اجزتنا مريم انكشس بنت اجزتنا مريم انكشس بنت اجزتنا مريم انكشس بنت اجزتنا مريم انكشس بنت اجزتنا مريم مهرنا كرسوس بنت اجزتنا مريم مهرنا كرسوس بنت اجزتنا مريم انكشس بنت اجزتنا مريم انكشس بنت اجزتنا مريم مهرنا كرسوس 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 ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይርቅ ጸሎተነ አርባዕቱ እንስሳ ሳብያን ሰባያን ወዘምራን ሳሉ እስራ ወአርባዕቱ ካህናተ ሰማይኒ አርጉ ጸሎተ ነቢያት ወሐዋርያት ጻድቃን ወሰማዕት
መክፈልተ ወርእሰ ለኩልነ ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ ሀበ እግዚአብሔር ገነት ወሀበተነ ተረፍ ይክፍለነ ነሃሉ ውስተ ባቶሙ ለቅዱሳን ገነት ወሀበተነ ተረፍ ይክፍለነ ነሃሉ ውስተ ባቶሙ ለቅዱሳን ኣብተራሕወ ገነትን ኣብተነጥፈ ዕረፍትን ኣምላኽና መወዳእታና ጸቢቕካ ንኹልና ክፍልሃበና ጸሎትና ማሌትና መዝሙርና ኩሉ ነቕርቦ ዕጣንና መስዋዕትና ድማ ንስኻ ተቐበለልና ንዓኻ ንኽብሪ ንዓና ድማ ኣምላኽና ገጽካ መርኣይ ይግበረልና ዛዕለ እዚኣ ብደምካ ዝዓደካልና ተበጀኻልና ዋጋና ዝኸፈልካልና ዋጋና ዋጋ ሓጢኣት እዩ እሞ ንዑና ዘከርና ንዑና ስተንተና ቤትካ ተረኺብና ኣለና ሞ ከምቲ በዚ ዕለት እዚ ነቲ ብየማንካ ተሰቕለተ ሽፍታ ዘከርካ ንዓና ድማ ምስ ኩሉ ሓጢኣትና ብዓይኒ ምሕረትካ ጠሚትካ ምስ መንግስትካ ምስ ትመጽእ ተዘከረና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን እውዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልናኸ ደንገል ኢኺ ብስጋኹን ደንገል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ሃሌሉያ ሃሌሉያ ሃሌሉያ
ቅድሜከ ጋር ሃሌሉያ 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 ወይትምት ገጸከ እምኔየ ወይትምት ገጸከ እምኔየ እግዚኦ ጸሎትየ መለተ ምንዳቤየ አጽንዕነከ ሃሌሉያ አመለተፄዋከ ፍጡነ ስምዓኒ ሃሌሉያ ሃሌሉያ ለዓለም ነወልሶ ለዘአሎ እግዚአብሔር ልዑል ስብሖ ወውእቱ ዘሳረረ ኩሎ ዓለም በአቲ ኩሎ
ኩሎ
በአ
ዳዊት ነቢይ በከመ ይጼልይ ኀቤከ እግዚአብሔር አምላካችን እንዘይብከ ሰወንየ ወኮኩየ ወታድኅነኒ ከውነኝ ከልብከ ንመንየ ወዘመነ ብርሃንየ ረዳእየ ወምንሣኤየ ወሕይወትየ ወታድኅነኒ ሊትምሕረነ ሃሌሉያ ስብሐት ጽዮን ከንጉሥ የዋላጅ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላእክት መላእክት መላእክቲሁ ለክርስቶስ ሰላም ለክሙ ማኅበረ መላእክት ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ ግቡዋን ወሰላም ለማርያም ተስዓት ክዳን ረመላእክት ወሰታይነ ክርስቶስ ወእሙ ሰላም ለክሙ ሶበ ከስታፎየ ለወዳጅክሙ በሬማ እምልሳንትክሙ ምስሌ አለው ምስሌኩ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእከሎ ለማርያም ሰላም ዘተሳተፈ ስብሐተ ሉ ሰላም ለመላእክት ወለማኅበረ በኵር ኩሉ ሶባነ መልክ ወስም በሰማይ ዘላይሉ ሰላም ወለመንፈስ ቅዱስ ማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ለአብዛይን ቅድመ ዓለም ነጋሲ ለወልድ ሰላም ሥጋ ማርያም ወለመንፈስ ቅዱስ ሰላም ኃጢአት ዓለም ደምሳሴ ኃይል የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ከይሴ ሰላም ለአፉክሙ ዘማየጾሁ ሰላም ጽጌያቲሁ ሥላሴ ለተዋሕዶ ገዳም አሐዱ አምላክ ነዋየ መጽአለም ወልዶ አምልኮትየ በጸጋክ እምአምልኮታሁ ግዱ አሐዱ ወልድቱ አምልኮ
Oh
ኦ
ስላሴ ለተዋሕዶ ለስሉስ ቅዱስ ጦም ቃሎ ናርዶ ጸጋዬ ውስታሁ
ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አብኔን ወራጉኤል ወሳጉኤል ሰላም ለቅዳሴክም ትጓነ ሰማይ ይኩሩነ በጸሎትክም ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳጉኤል ወሰላም ለሰማያዊ ማይፈን ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኔን ወራጉኤል ወሳጉኤል ወሰላም ለከናፍሪክሙ ከመ ተቀሩነ ለማይተነ ክርስቶስ ሚካኤል ወገብርኤል ሱራፌል ወኪሩቤል እለትሴብሖ ሰማይ ሳሉ ለነ አስተምህሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይት ቃዲ ለሰብእሳሄ አሐዱ እምእለ ይባርክዎ ለቃል እዞዝ ዲበ ከመ
በእንተ ሥጋሁ ለመድባር ርእሰ ነቀል ሰላም ለከ ንስረ እሳት ዘራማ ማሌታይ ሚካኤል ማሪ ረድኤትከ በነሲማ ለማይበረ ቀዋላ እቀ ወፍጽማ መረረችር አግና ሰላም ለሚካኤል ዘነድ ስራሁ ይትካሃን ወትረ በበምስዋዩ አዋዝ ባርያም መሃልይሁ ነጎድጓደ ስብሐት ግሩም ይደምስ ጉናሁ ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋዝ ቀርነ መንግሥት ሞገሰ ክብሩ ሚካኤል ለተላፊነ አስባኤል አልቦ ዘይትማሰለከ በልማደ ምሕረት ወሳይ እንበለ ባቲታ እህትከ ማርያም ድንግል ንዌት ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት መላእክት ዘራማ ኃይላት ለምልዕተ ጸጋ ማርያም ብሩክ ወለስግድ ወልዳ ነባብየ እሳት ንውጥን ዝክረ ወድሰታ ለመንፈሳዊት ርግብ ዘመና ልሁብ እምከናፍሪሃ የወዛልል ተጸውረ በማኅፀና እሳት ዘኮርየብ ወያዋያ ነድ ወላይ ማኅፀንኪ እግዝእትየ ማርያም ይከብር ምስሊት ጸራርያም ዘላይሉ እምኪሩቤል ተሳተ አውርሃ ወሐምስተ ለተጾረ ዘይጸወር መለኮት አድመረት ይትገመር እሳተ አስዮ ለእግዚአብሔር አሐተ በእንተ ኩሎ ዘገብረ ራስየ ለሙአስመራ ገብተ ማርያም ዝትየ ዘምየጅ እሳት ዘለችቤት ሰላም ለአፎች አፈ በረከት ትሩፍ ወአንቀጸ ቅዱስ አማይጽንኒ ማርያም በጅዳንቺ ውቁብ ይጣፍጥ ቅድመ ወልድኪ ወመላእክቲሁ አእላፍ አመስሮ ድሳት ገዘር ወይታተማ ሰላም ለዝክረ ስምሽ ዘመንክር ጣዕሙ ለወልድኪ አምሳለ መሰረተ ሕይወት ማርያም ወጥንተ መናኒ ዘእምቀዲሙ ቸያንቺ ሰናይተ ዘፈት ለቤዛ ዓለሙ እግዚአብሔር ይትባረክ ወይትሐወት ስሙ በከመ ትቤ በወንጌል ሀበሃለው ክልኤቱ ወሰለስቱ ግቡአን በስምየ አንሰ ይሄሉ ከሊሆሙ የበንተ ኪዳን
ኢየሱስ አቡየ በስመ እግዚአብሔር ስሉስ ህፀተ ግጻዌ ዘአልቦ ሰቆቃወ ድንግል እጽብቅ ለማንበብ አንጠብጥቦ ከማሐዘን ወተሰዶ ሰበበ ኩለየ ረከቦ ርዮ ለይቺ አይነ ልብ ዘቦ
ወተሰደው ከማ ርእዮ ለይብክ አይነ ልብ አይነ ልብ ለይብክ
ውሉደ ሰብ አልቦ ምንዳቤ ወግፍ ዘከማይቺ በውስተ ኩሉ ዘረከቦ ኩሉ
በረከት ተሰርቀወት ምድር በስነ ለመራዊሃት ብሎ መራት አይኖ ዘተገብረ ፈውስ እንበለት ትወለድ ድንግል እምቤተ ክህነት ወንዝ መድኃኒተ ዓለም ኮነ ደመጽጌ ክርስቶስ ሰገዘታምርቺ ባወቀ ሥጋ ወነፍስ በከመ ሰገደ ለወልድኪ ዮሐንስ በከርስ
ተኮነ ለአሕዛብ መድኃኔ ተኮነ መድኃኔ ተኮነ ለአሕዛብ መድኃኔ ተኮነ መድኃኔ
መለኮት እሰግድ ለታምርኪ በአብራከ ሥጋ ወነፍስ በከመ ሰገደ ለወልድኪ ዮሐንስ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህዶን ነሰአመን ወእለ አመነ በኃይለ መስቀሉ ድኅነ ሰላም ለዝክረ ስምከ ዘይረከቡ ተፍጻሜት መላእክተ ሰማይ ወምድር ለለመዱ ስብሐተ መድኃኔ ዓለም ተወከል ታቅረብኩ ንስቲተ ዘሰተይከ በእንቲአነ ከርቤ ወሐሞተ ወሞተ ያከ ከመ ትቅትል ሞተ ዘሰተይከ
ተወ
ኖሃ ሰማይ ወስእለትህን ከመ መዓዛ ሰናይ ወከመ ዕጣን ዘብስ ከመ
ከቤዋሞት በሞተ ዚአከ ከመ ትብል ሞተ ሰላም ለስዕርተ ርእስ ለተወክፎ ስቃይ ዘአጽንዕ ወለርእስከ ሰላም ከመ ይቤዙ ኪያነ በጊዜ ኮንከ ሕፃነ ወደንገጸ በከየ ዋሐዘነ ጊዜ ዛሳታ ሔዋንምን ሰላም ለገጽከ ዘይቀትል በድንጋጤ ዘምስለ ቀራንት ክልኤ እልወ ወአማቴ መድኃኔዓለም ዘኮንከ ባሕረ ኃጢአት ገሳጼ አድኅነነ ኪዳንከ እምእቶነ እሳት ወእዜ እስመ ልሳኑ በሊ ወስሑል መጽ ሰላም ለአዕይንቲከ ወለአእዛንከ ሰማይ እንዘ ላዕለ ኪሩብ ትነብር ወከርሰ ቀላያት ትሬኢ መድኃኔዓለም ክርስቶስ ነፍሰ ዚአየ አኮኑ እግዚአብሔር መዋሒ ዘታበቁል ሳረ ወባሕታዊ ሰላም ለመላቲ ለተወክፎ ስቃይ ዘአጽንዕ ወለአዕናቢከ ሰላም ዘያስተሬሳይ መድኃኔዓለም ዘቆምከ በአውደ ቀያፋዋን ሕዝበነ በመስቀልከ በከመ ሰማዕኮ ዜና ምንተ ይበቋከ ዘዚአየ ሙስና ሰላም ለከናፍሪከ ወለአቡከ ከመ ወይን ከራሚ ብረራ ሐሞት መድኃኔዓለም ክርስቶስ ዘትገብር መርመመ ተማይፀን በበቼዳንከ ኢታስማኒ መርገም አመድኃኒተ ዕለት መጽዳግም ሰላም ለቃልክ በዲበ መስቀል ዘከልሃ ወለእስትንፋሰ ከቶም ጊዜ ሰቀሉ ካሚያ መድኃኔዓለም ኃጢአቴ ብዙኃ ወኢታማስና ለነፍስየ ጸናገጸኒ እምድኅረ በላይኩ ሥጋከ ንጹሐ ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሳቦ መድኃኔዓለም ክርስቶስ በቀራንዮ ስቅል በለኒ ማርኮከ እንተ ማርያም ድንግል እስመ አልቦን በዴከካ እለ ጾራ መስቀለ ወለዝባንከ ክቡር በዘባነ ኪሩብ ዘተላለ መድኃኔዓለም ክርስቶስ ዘይተአምር በቀለ ተማይፀን በጻድቃንከ እስመ ወሀብኮ መካን ዘጸውዐ ስምክሙ ህዝቤለ ሰላም ለእንግዳከ ሐፃውንተ መስቀል ዘሃቀፈ ወለጽንከ ሰላም ከመ ይቤዙ አእላፈ መድኃኔዓለም ሀበኒ ለስብናየ ምዕራፈ አጽራረ ነፍስየ እለ ይጻረሩ ንዘብ አንተ የውሉድ የለም ሰላም ለአኢዳዊ ከበዊ ዘደሙቱ ወለመዝራዕትከ ዘይቀትል ጋነነ ቀትር ወድድ መድኃኔዓለም ክርስቶስ ፈጻሜ ስምረት ወፀሐይ ጊዜ ተቆልቆለ ደመጎ ከመብረቅ ዜናከ ተሰማ ባህረ በሰር ሰላም ለኩርናዕከ ወለመትከ ማዕድን አመዲበ እስእለከ ክርስቶስ መድኃኔዓለም ከመ ታብአኒ መንገለ ገነት የዶም ሀበ አልቦ ደዌ ወአልቦ ሕማም ሰላም ለራህከ
ዘተወክፈ ስቃያ ወላጸደ ካስር ዓለማተ ኩሎ ከኔያን መነ ከመታዘዝ የጋያ አንተኑ ክርስቶስ ለነፍሳት ምስካያ ዋንተኑ መድኃኔዓለም ለዓለም ፀሐያ ሰላም ብላት ፋረድየ ከቅዱሳት ዘበላዕል የሆን ተጽፋ ትእዛዛተ ኦሪት ቃላት መድኃኔዓለም ክርስቶስ ተታየነ ለምትወፎ ይብልዋ ለነፍሴ በከመ ይብየ ዳዊት ዘስእለከ አምላኬ በኩሉ ሰዓት እንተ ያሲስ ትካዜ ወለከርስከ ዘኮነ ህዙናን ዓለም መድኃኔዓለም ክርስቶስ ምሕረት ከመዘከርዜ ቃለ ምሕረትከ ተሰማኒ እብለከ አምላኬ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔዓለም ክርስቶስ ሕፃኗት እፎከ ሰብከ ለነፍሳት ዓለማዊ በአውደ ጲላጦስ መስፍን ከመገባዊ ሰላም ለኩልያቲከ ክልኤቱ መንገለ ለፍየ ወለፍየ ከሞራ ጋዘ እግዚአብሔር አሐዱ እግዚአብሔር ሰለስቱ እስመ አንተ ክርስቶስ ለነፍሳት ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለህሊና ከጸዳየ ምጸዳለ ምስራቅ ወምዕራብ አልይም ሰሜን ወእስከ ደቡብ መድኃኔዓለም ክርስቶስ ዘትነብር ኃይለ ችሮት ከመንገለ ሰማይ ከመትፈጽም ኩሎ ፈቃዶ ወላብ ሰላም ለእንብርትከ ገብረ መንፈስ ቅዱስ ዛተበው በመልዕልተ ቅዱስ ጸልሞ መድኃኔዓለም ክርስቶስ አድነንም ተመንቦ አባልከ ይገብር ገብካሞ መዘንበሌከ ባይልከ አምራሎ ሰላም ለአቅከ ኃይለ አርያም ዘቀነት ወለአቅያጺ ከሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔዓለም አንተ ጊዜ ወረድየ ምርሃኒ ፍኖተ እስመ ፍኖተ ጻድቅ ለግሙራ ያምር ምንተ ሰላም ለአብራቺ ከደመ ቅንዋት ለለብስ ዘምስለ አይጋር ክልኤቱ ውስተ ብሔረ ሞት አመፈለሱ መድኃኔዓለም ክርስቶስ ቃለ ዚአከ የርሱናና እግዚእየ ከመ ሀቤታንሶ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮና ከፈጻሜ ፍቅር ወሰላም ዘወረከ ታሕተ ልቤዞ ኩሉ ዓለም መድኃኔዓለም ክርስቶስ ኃይለ አርያም ፎዙከ ድካም ወሕማም በጸዊረ መስቀል ክቡር ከመገድኮ ሰላም ለመከየድከ በቅጥረተ ሐጺን ልኩ እንበለ አበሳ ወጌጋይ ገባሬ መላእክት ወሰብ ሊተ እግዚአብሔር ጊዜ ምጽአትከ በዕለተ ፍዳት ጽኑዕ ማርቆስ ዘከመ በቅድሜከ ሰላም ለአጻብዒከ እለ ጻመው ወሃፍ ወለአጥፋረ እግርከ ሰላም በፍናይ አዕባን ዘኢታፍ መድኃኔዓለም ክርስቶስ ዘይትረከብ ምዕራፉ ለዳዊት ፍቁር በከመ ይቤ መጽሐፎ ዘጻመ በዓለም ያዩ ለዝልፎ ሰላም ለቆ
ወያቆም ከዛ ቀም ወባውል ተጋቢው ምደርገ በቀራንዮ አይሁድ መድኃኔዓለም ክርስቶስ ዘሰለካነ በልሳነ ሥጋ ክቡር ስማቦ ተከማከበ ኳይ ዘመን ሰላም ለመልክ ከዘተጠምቀ በደሙ ለጻድቃን አኮለ ቤዛጣላ መድኃኔዓለም አቤከ ገሰሙ ስመ ሰማይ ገይሮተከ በከመ ገዲሙ በላይ ለመስቀል አባ ስረይሎሙ ሰላም ለጻተ ነፍስከ አመዲ በመስቀል ቆመ ወለበድነ ሥጋ ከሙኡን ዘያጤ ህሙመ መድኃኔዓለም ክርስቶስ ከመ ትቤሳለመ አሜሃ እግዚእ ጻይተን መወረድ ተመሰለ ደመ ሰላም ለግንዘተ ሥጋ ከዘም ዘመዓዛሁ ጽጌረዳ ወለመቃብሬ ከዘኮነ ለኢየሩሳሌም በአውዳ መድኃኔዓለም ክርስቶስ በቅንዓተ ሰይጣን ሞትከ ወተቀበርከ በመቃብረ ሐዲስ እንግዳ ሀበይተ ቀብሩ ለሕያዋን ወለወዳ ሰላም ለትንሣኤ ከትንሣኤ ጻድቃን ዘከሰት አቀብተ መቃብር አይላፍን በላይ ስሙዕ ግብተ መድኃኔዓለም ክርስቶስ አስተሰርከ ጽልመተ ይቤሎ መላእከ አርኅዋ ትርግሰተ ትርአዩ ሌተ ሰላም ሰላም ለትንሣኤከ ከመ ዘንቃ እምንዋ መንገራቲሁ ዘኮኑ እንበለ መስፈርቷ መድኃኔዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእ እምእደ ጸላኢ ርጉም እንዘስእለካነ ገብርከ ድኩ ሰላም ለዕርገትከ በዝባነ መብረቅ ወነጐድጓድ ከመ ትፈኑ መንፈሰከ አምሳለ ነፋስ ወነ መድኃኔዓለም ክርስቶስ ለመንግሥትከ ዋሪድ ይበሉ ከለለለቱ ሰማያውያን ነገድ መንግሥቱ ዘላለም ወምኩናን ትውልድ ሰላም ለዕርገትከ ዘፈጸመ ቃሉ ወለምጻትከ ከኋላ እንተ ያስተጋብእ ኩሎ አቡከ ክርስቶስ መንበረ ስብሐት ዘሃሎ አውረድከ መንፈስ ቅዱሰ በአምሳለ ነፋስ ወዐውሎ ሶማጢአት ያያዊ ኃይሎ አልቦ እምሰብ ዘከማ ያበሳትያት ገባሪ ዋልቦ ዘከማከ እግዚአብሔር መድኃኔዓለም ክርስቶስ ዓለማተ ኩሉ ፈጣሪ በደመጎከ ኃጢአት ያሰስ አመለኮኖ ዓለም መስተዳሪ አቄርወት ስብሐታቲከ በእማም ወበጻዕር በብካይ ወበጋይ መድኃኔዓለም ክርስቶስ እግዚአ ሰማያት ወምድር በሰላም ሲሳየ በገዳም ወደ ዘስእለከ በልሳን ገብርከ ከእሱር አጽማኒ በእዝንክ ወተወከፈኒ በእዴከ ነገረ ሰቆቃ ውጽፍ ለከ መድኃኔዓለም ክርስቶስ በአውደ ጲላጦስ ዘቆምከ በእግዚአነ ከመ ሰብአ ለመኮንከ
ከመሰራቄ ወፈያት ውሉደ ራሄል ወልያ አሰሩከ በድህሪ መድኃኔዓለም ክርስቶስ ዘተወከለ ሞት በእንቲአነ ረገዙከ በኩናት ለንጹሕ ሥጋከ ከደኑ መሬት ክርስቶስ ዛቀሙ ከቅድመ ገጽ ጥዋነ ልብሃራን በለህፀት እግዚአብሔር ዘሴና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወደዩከ ውስተ ዝኑፅ ተማኅፀንኩ በፀዓተ ነፍስከ በክልኤተ እሳቱ እሳት እስመ አማሰዩከ ብሕያዘ ምስለ ሐሞት ክርስቶስ በእግዚአብሔር ለፍጥረት አድለቀት ምድር ወተከሱ መቃብራት እስመ ከመላከ ሞት የወረራ ወደንገጸ ሞት ተዘከረኒ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዘየማን መድኃኔዓለም ነላዊ ከመ ብንታይን ለብስሆሙ ወለብእሲ ሕዙና ዘዘን እግዚኦ ውዳሴከ ዘአጸሩ ከመመዚያነዩ በተቀን ወተእድ ወእግር በቀራንዮ ገዳም ወለባሕርዩ ለመድኃኔዓለም አድኅነኒ እግዚኦ በዘዚአከ ሕማም ሕማመ ሥጋ ጽኑ ወሞት ዳግም ምንተ ይዜኑ ዜና ሞትከ ዘነጽረ በዓይኑ ወዘሰምዐ በእዝኑ መድኃኔዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመልከ ጼዴቅ ካህኑ ወላዕሌሁ መንፈሰ ከፈሉ ዘጸዋዐ ስመከ ወዘገብረ ተስካረከ በዕለተ ፍዳ እየኩን በከ መድኃኔዓለም ክርስቶስ እምቅድመ ዓለም ነበርከ አግብርቲከ ዘተመኩ ተመኩያከ ፈታሕከ ወሞትከ ሙታነ አንሣእከ ዘርቶ ምግባር ገብርክ ዘርቶ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔዓለም ክርስቶስ አድኅነኒ ሞተ ከንቱ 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 ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ በሩቃን ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ መልአክ ቅዱስ ማህሌትና ማህሌት መላእክት ተቀበልካ ተቀበለልና ብሰማያት ትነብር አቦና ስምካ ይቀደስ ንስሐት ትምጻእ ፈቃድከ ይምጻእ በሰማይ ከመ በምድር ይኩን የዕለት ምግብና ለማህበና ናንዝበደልና በደሉም ከምዝሓለግናል በደልና አበሳና እንደገና ክፉ አድኅነና እምበረ ፈተና አይትእትወና መንግሥትን ኃይል ክብርን ዘለዓለም ለከ አሜን። ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ እናኽደግ ብስጋኹን ድንግል ኢኻ ደጃብሔር ፀባኦት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ከይፈረከ ርስኹም ብርኩም ተጸጋ እግዚኣብሔር ምሳኺ ኦ ፍሰት ደስ በልኪ ኃጢአትና ሰሪልና ነፍቲ ወድቕ ኢየሱስ ክርስቶስ መንታና ምሕረት ለምነልና አሜን።
አሕለፍከነ ማእከለ እሳት ወማይ አውጻእከነ ውስተ ዕረፍት እበው ቤተከ ምስለ መባእየ ብሓውን ብማይን ሓለፍና ንስኻ ግና ናብ ራህዋ ኣውፃእኻና መስዋእቲ ምሕራር ሒዘን ኣብ ቤትካ ካኣቱ እየ። መዝሙር ዳዊት ምዕራፍ 66 ካብ 12 ክሳብ 13 ኣሕለፍከነ ማእከለ እሳት ወማይ አውጻእከነ ውስተ ዕረፍት እበው ቤተከ ምስለ አሕለፍከነ ማእከለ እሳት ወማይ አውጻእከነ ውስተ እሳት ወማይ ወአውጻእከነ ውስተ ዕረፍት እበው ቤትከ ምስለ እሳት ወማይ አውጻእከነ ውስተ ዕረፍት እበው ቤተከ ምስለ ምስለ ሃሌሉያ ቆሙ ወአጽምዑ ቅዱስ ዜናሁ
መድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ክርስቶስ እግዚእ አምላክየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረ ባህላ ኣምላኽ ቅረ ይበለልና ሰላም ዝሕተረ ሰላም ይውዕለልና ጸሎትናን መስዋዕትናን ይቀበለልና ቃሉ ሰሚዕና ንምግባር ድማ የብቅዓና ጎይታ እንበላ ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ሎም በደልና ነብሳና ይሕደገልና ኣጓድሕንና መራ ፈተና ይተትወና መንግስትን ሓይልን ክብርን ዘለዓለማትከ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውዕልና ከድንግል ኢኸ ምስጋ ኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ ኢኺ ፈለማሕፀንኩም ብርኺ ቆመን ተጸጋ እግዚኣብሔር ምሳኺ ወሲ ደስ በልኪ ሓጢኣትና ናሓድገልና ናፈት ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ወንጌለ መንግስቱ ጽድቆ ተወፌን ወፌካ ኣለኹ እየ ዲያቆን ሰማያት ቀሪባላ እሞ ተነስኡ አውሎጀችር የሰው ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 20 ካብ ቁጥሪ 9 ክሳብ 19 ነቶም ህዝቢ ከዓ ዝምስል ኣዚ ክነግሮም ጀመረ። ሓደ ሰብኣይ ኣታኽልቲ ወይኒ ተኸለ። ንዓየይቲ ብመገስ ክህብዎም ከዓ ነዊሕ ጉድንጉ ናብ ካልእ ሃገር ከደ። ግዚኡ ምስ በፅሐ ካብቲ ኣታኽልቲ ወይኒ ፍረ ክህብዎ ደልዩ ንባሪኡ ናብቶም ዓይቲ ለኣኾ። እቶም ዓይቲ ግና ወቂዖም ጥራኢዱ ሰደድዎ። ካልኣይ ባርያ ድማ ለኣኸ። ንዕውን ወቂዖም ኣዋሪዶም ጥራኢዱ ሰደድዎ። መሊሲ ከዓ ሳልሳይ ለኣኸ። ንዑ ድማ ኣቑሲሎም ንወፃኢ ሰገግዎ። እቲ ዋና ኣታኽልቲ ወይኒ ድማ እንታይ ደኣ ክገብር እየ ነዚ ዘፍቀረ ወደይ ደኣ ክሰዶ ንዑስ ይሓፍርዎ ግዲ ይኾኑ በለ። እቶም ዓይቲ ግና ምስ ረኣይዎ ንሓድሕዶም እዚ እቲ ወራሲ እዩ እቲ ርስቱ ንዓና ምእንቲ ክኸውንሲ ንዑ ንቕተሎ ኢሎም ተማኸሩ። ካብቲ ኣታኽልቲ ወይኒ ናብ ወፃኢ ኣውፂኦም ቀተልዎ። እቲ ዋና ኣታኽልቲ ወይኒ ኸ እንታይ ኮን ክገብሮም እዩ? መጺኡ ነቶም ዓይቲ ቐጥፍ ነቲ ኣታኽልቲ ወይኒ ምኻልኦት ክቦም እዩ። እዚ ምስ ሰምዑ ያ ኣይግበሮ በሉ። ንሱ ግና ጠሚትዎ። እቲ ነደቕቲ ዝነዓቕዎ እምኒ ንሱ ርሲ መኣዝን ኮነ ዝብል ጽሑፍ እንታይ እዩ? ኣብቲ እምኒ እቲ ዝወደቐ ዘበለ ክስበር እቲ እምኒ ዝወደቆ ድማ ክጭፍለቕ እዩ በለ። ሊቃውንቲ ካህናትን ጸሓፍትን ከዓ ነዛ ምስላ እዚኣ ብዛዕባኦም ከም ተዛረበ ስለ ዝፈለጡ በታ ሰዓት እኣ ክሕዝዎ ደለይ ግናኸ ነቶም ህዝቢ ይፈርሑ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ አስተራየ
በውስተ ምድርነ ቃለ ማዕነተ ሰማያውያን ጸገዩ ወሮማን ፈረዩ ናርዶስ ወሀበ መዓዛሁ መስቀልከ እግዚኦ ተሰብሐ በውስተ ምድርነ ጊዜ ገሚል በፀሐያውያን ጸገዩ ወሮማን ፈረዩ ናርዶስ ወሀበ መዓዛሁ መስቀልከ እግዚኦ ተሰብሐ ሃሌሉያ ሃሌሉያ እስመ ውእቱ ክብሮሙ ለቅዱሳን ለቅዱሳን መድኃኒቶሙ ለጻድቃን መድኃኒቶሙ ለጻድቃን አሰርገው ለምድር አሰርገው ለምድር በጽጌ ሮማን በጽጌ ሮማን ስብሐተ ዋህድ ዘምስለ ምህረት ተዋህድ ዘምስለ ምሕረት በመስቀሉ ወበቃሉ መስቀሉ ወበቃሉ አይብዮሙ ለአበዊነ አይበዮሙ ለአበዊነ እስመ ውእቱ ለቅዱሳን መድኃኒቶሙ አሰርገዋ ዓለም
ስብሐተ ዋህድ ዘምስለ መስቀሉ ሰርገዋ ዓለም ስብሐተ ዋህድ ዘምስለ ምሕረት በመስቀሉ ወበቃሉ
ዘምስለ በመስቀሉ ወበቃሉ አይበዮሙ ለአበዊነ ላበ
በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ በመስቀሉ ወበቃሉ በመስቀሉ ወበቃሉ አይበዮሙ ለአበዊነ አይበዮሙ ለአበዊነ አይበዮሙ ለአበዊነ አይበዮሙ አሰርገዋ ለምድር በጽጌ ሮማን ስብሐተ ዋሕድ ዘምስለ ምሕረት በመስቀሉ ወበቃሉ አይበዮሙ ለአበዊነ እስመ ውእቱ ክብሮሙ ለቅዱሳን መድኃኒቶሙ ለጻድቃን አሰርገዋ ለምድር በጽጌ ሮማን ስብሐተ ዋሕድ ዘምስለ
ምስለ ምሕረት በመስቀሉ ወበቃሉ አየበዮሙ ለአበዊነ ጽጌ አሰራየ በወንዘ ምድር ጊዜ ገቢድ በጽሐ አውያን ጸጋዩ ወሮማን በረዩ ናይንሆስ ወሀበ ማዛሩ መስቀልከ እግዚኦ ተሰብሐ ሃሌሉያ ሰላም ሰጣዊት ወንአይብጅ ሰላም ምተኑ ትያጽሮ በእንተ ሰላም ሰጣዊት እንተ ትሄ ለወለተ አሚናዳብ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክ ነው ዳኔ ክርስቶስ ወትረ ያህሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋይ ዘሰርክ ዘነገረሙ እግዚእነ አምላክነ ወላድነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይል ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ካብ ድንግል ማርያም ዝተወልደ ወጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብዮዳኖ ሰጠምከ ልዕሊ ዕንፀይቲ መስቀል ዝተሰቕለ ወጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተበሊተንሰ ምስጋና ናብ ሰማያት ዝዓረገ ብየማን ኣቦ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ወጎይታ ይቅረ በለልና። ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ሎሚ ኩሉ ሰዓት ንዘላለመ ዓለም አሜን አሜን ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስናና ንምልኸካ ኣለና ኦ ንኽጦብ ሓያ ዝኾንካ ጎይታ ናይ ነውጎ ምስጋና ንውፍየልካ ኣለና። ባዕሉ ዝምሕረት ናይ ነፍሲ ፈጣሪያ ዝኾንካ ቅድሚ ጣዕሪ ዓለም ካብ ኣም ተወለድካ ነመገስግነካ ኣለና። ኣብ ቅዱሳኑ ዝዓርብ ናይ ቦቕቲ ቃሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእኽትን ትምስገኒኻ ብዘይተፈጠርካ ዋዝ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ ናመመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ንቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑልና። ንስየብህ
እግዚኦ አምላኽ ብርሃን ሕይወት ዝፈጠርካ ካፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮን ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ምሃብ ዘህብትን መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሓነት ትቕበል ወልድ ዋሕድናኻ ነመስግና ኣለና። ቀዳማይ በኹርና ያብቃል ነዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻ ኢኻ። ነውሪ ዘይብሉ ንጹሕ ኣቦ ጻፀን ቁንቁንን ዘይበላሽው ሃብቲ ዘለዎ ነቶም ብንጹር ብዛእምነኻ ትብ ንመላእኽቲ ከመስግንዎ ዘብትዎም ዓለም ከይተፈጥረ ዝነበረ ዘይጠፍሓላዊ ኢላ ብርሃን ኢኻ ነታ ባና ዝነበረ መዝገብ ጽልመት ታሪዕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጸልማትና ብርሃን ኣውፃእኻልና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ብሰማያት ዘሎ ኣቦኻ ቐረብካና ብወንጌል መራሕካና ብነቢያት እውን ኣዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራጽ ኩሉ ዛዕኻ ነመስግንን ብርሃን ሃበና ህዝቢ ንዓኻ ይውድስ ኣለዉ እግዚኦ ኢየሱስ ወዲ እግዚአብሔር ምስናይ ዘላለም መንግሥትኻ ዝምስጋና ሳልሳ ጊዜ ከአብና ነቕርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦኹል ነፍሲ ረኾ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኦ ማሕስም ኣባላት ካባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ጸጉየን መጎይ ዝኾንካና ንስኻ ኢኻ ነቶም ባርጭንቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሕዊ ነቶም ኣብ ጽልማት ማእሰር ዘለኹ ምስኣቶም እትነብር ካብ ማእሰርቲ መስፈታኻና ንመሳኺንን ዝበኺዩን ዝናዝዞም ነቶም ጻመው ድማ ብመስቀል ዝብጃዎም ነቶም ዝተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ። ኦ ጐይታ ነቢያትን ሐዋርያትን ብኽብኑ ዘመስግኑኻ ንዓኻ ንውድስን ነመስግነካን ኣለና። እማደር ሕይወት ምንትኸ ንዕርብ ብኣኻ ኣሚና ፍቓድካ እናገበርና ኣብ ትእዛዝካ ከም እንመላለስ ግበረና። ኦ ጐይታ ንኹሉና ኣሽትን ዓበይትን መማሓደርን ንህዝብን ንጓሳን መጓስ ይሆን ብምሕረትካ ሓሉ ኦ ጐይታናን ኣምላኽናን ብሩህ መንግሥቲ ናትካ እሞኻብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምህን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም ጸጋ ዘእግዚአብሔር ያሉ ምስለ ኩልክም ምስለ መንፈስከ ለአምላክ ርቱ ይደ ሎ ህሌና ልብከ
ዘበሰማያት አቡነ ዘበሰማያት አቡነ ዘበሰማያት ታባነ እግዚኦ ወሰመ አንሶት እግዚአብሔር አብ ወሃብ ብርሃንዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሰውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርበት ይሓልፍ ሓጐስ ዝህብካ መዕንቀፍ ጸልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባእኻ እናእምን ካብ ማእሰር ትፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍርሃ መመርዓድነት ልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ይበና ብዘይምጥርጣር ክንፅውዕ ከለና ሰምዓና ዘይምርመር ብርሃን ንጉሥ ሰማያ ሰራዊት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማልየ ሰማዓዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንፂ ብሕማም ተታሕዚ ምሕወይ ንጸማማት ወብስኾንካ እዮም ንሞት ዘለፎን ጸልማትካ ሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብሉ ቅዱሳን ዘብርህ ፀሓይ እዩ ብምዲ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብና ይምሮን ካብ ኣብ ናብዚ ዓለም ተላኸ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክር ኦ ጎይታ ምእንቲ እዚ ንሕና ባረትካ ንውድሰካ እግዚኦ ጎይታ ነቲ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብውሃ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቆን ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ክግበርካልና ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ልምነካ ናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ድዓወት ሃበና ካብ ልዕሊ ጸላኢና ካብ ምትላእ ጸላ ክንዕ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ተቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያ ሸዋለ ብንጥፋት መለሳት ቤት ማእሰር ዘለውና ንሕና ጎይታና ኣምላኽና ብሩኽ መንግስቲ ናትካ እሞ ንኹልና ጸጋዕ ኹነና ወለኩልነ ኩን ጸውንስ መለከ እግዚኦ አምላክነ መንግሥት ብሩክ ጸጋሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ ኩትዎ ለአምላክ እቱ የደሉ ነብስና ዝኾንካን ዘይትልወጥና ኻና መሰረት ጥበባትን ዓቃባ ኣልባብና ንሓይሊ ብናና ዘብራኻልና ጸልማት ሕልና ርሕቃብናትካ ይምሮ ዝኸለልካና ንስኻ ኻ ነትን ጥፋቱ ፈናይ ጥሰብ መስቀሎ ዳድሓንካ እዮም
ብዘይጠፍእ ክሓደስካ ብትእዛዝ ካድማ ዝተታጠፈ ነቲ ጠፍአ ደለኻዮ ብሞት ወድኻ እውን ተበጀኻዮ ጎይታ ምእንቲ ዝንሕና በረትካ ነመስግነካ ንስየብሃከ እግዚኦ ጎይታ ንውድሰካ ኣለና ሊቃነ መላእኽት ብዘይቋርፅ ምስጋና ማለት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝ ዝባእ ኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ምኽሪ ናትካ ቃል ናትካ ምኽሪ ናትካ ጥበብ ናትካ መብፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምልሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቁርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና በረትካ ንውድሰካ ኣለና ንወልድ ስከ እግዚኦ ሃቢወት ጎይታ ንዓኻ ካብ መዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርእን ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ረግረግ ሓጢኣት ተዋሒጦም ሳቐይ መድሕን ጥምያት ዝሓልን ክፍዓት ዝብቀለሎም ዓርቂ ምእመናን ንጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማ ዝኣልነታ ምሕረት ምስጋና እምነትን ጓዕ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁኑ መራዝብ ኦ ጎይታ ከየረፍና ኩሉ ሰዓት ንኣኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለዓለም ዓለም በእንቲኦክን ወበተፍቆር ወልድከ እግዚእነ ኢየሱስ ዘባቱ ለከ ስብሐት ወእሄዝ ለዓለም ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና ማህሌትና መዝሙርና ዕጣንና ኩሉ ድማ ተቐበለልና እቲ ሕጂ እንዕርጎ መስዋዕቲ ድማ ኣምላኽና መስዋዕቲ ቀዳሞት ከም ሰመርካ ስመረልና እስኻ ትሕጐሰሉ ንሕና ድማ ገጽካ ንሪእየሉ ግበረልና ኣም ጐይታናን ኣምላኽናን መድሓናን ኢየሱስ ክርስቶስ እዚ ዕለት እዚ ዕዳና ዕዳ ሓጢያ ዝኸፈልካሉ ስለና ተበጀኻሉ ኣብ መስቀል ተሰቐልካሉ ንቁስልና ብቁስልኻ ዝፈወስካሉ ንሕማምና ድማ ብሕማምካ ዘጣዕኻሉ መዓልቲ እሞ ንዑና ዘከርና ንዑና ስተንተና ኣብ ቤትካ ተረኺብና ኣለና እማ ኣምላኽና ከምዚ በዚ ዕለት እዚ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ከም ሓጢኣትካ እምበር ከም ምሕረትካ እምበር ከም ሓጢኣትና ይትኺደና ምስቲ መንግሥትኻ ምትመጽእ ተዘከረና መወዳእታና ጸብቐልና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ኣብ ሓዘን ኣብ ጭንቂ ኣብ መከራ ኣብ ጥምየት ኣብ ቤት ማእሰርቲ ኣብ እህታ ኣብ ስቓይ ኣብ መከራን ዘለዉ ድማ ኣምላኽና ንኹሎም ኣርህወሎም ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለትን ጌናና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብታና ሓደገሉን ካብ ክፋል ሕነና እምበራ ፈተና ይዘትወና መንግሥትን ሓይልን ክብርን ንዘለዓለም ዘቀይማን
ودينا سيدنا مريم يا قدس جبريل الملاك سلامتا سلام لك له أنا خدن كل خير سجاها من كل خير أدرك زياب في سلام وسلام لك له نسيغا ونسيغ خير فلما هتنكم برغي وهم تسكى يا غير مساء وبزت الرسول حاتياتنا حاجنا نفت وجهي يسكرسوس من تعالى محمد لنا آمين. وولد ومنفس قدوس هذا وأملاك آمين. أتحوي أبز لبنا زخون من تجزع رسوم من تخانس مسواتي أبز قربلون زعرقلون جزيه كبيت كريستيان كي وتأخام حالات من تختركب سريت حاتيات لمن اتمن تخا نتمن تخا زتلن زقربن كان عيت حدو قد آكمي كمتنا تزيت تمغ زوص وحبير كخيت وص أوش بيت كريستيان كان كاد أنا تخانسن بلو نتمن تخا زلمنو سريتن من تخلهم حتى أنا أملاخهم كان حسي اللهم زلمنون سمع عتاسب سريت حاتيات كاخد قبل انزلات للخون كاسل من تاي كبيت كريستيان توص سلمن تاي كال من تخا دنينو محرز زلمن نسخا بمحتم سماوي مرعاوي كريستوس حتم كنسخا أسل من تاي كنتو خين كابت جزيتي كاب هاجرنا بهاجر بالبخات زور انبار بيت كريستيان دقة توصى كايا بعدي أما خلاص الذي ركب نسخا نزل عالم نبع من تخيتاتو
ኣብ ደጊኣ ከተዓፅወልካ እያ መርዓዊያ ብዝመፅኦ ግዜ ሕፂይቲ ንመርዓዊያ ማዕፅኣ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም ምግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠራ ትሕቱ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ካብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ንዘለዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበርና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካንፃየ ናይ ሲኦል ኣፍ ደጌታት ኣጋንንት ከትህዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበክያ ምድሪ ዝኣስርካዮ ኣብ ሰማይ ተኣስረ ኸውን እያ ምድሪ ፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባለትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወጡ ንኹኑ ሓጥእን በደለኛም ዝኾን ኩባኤ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሕዋተይን ኣፅኒኻ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾን ኩን ዓይነት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ እተፈትሑ ናፃ ዝወጡ ንኹኑ ሓጥእን በደለኛም ዝኾን ኩባኤ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተተሪሕቕ ናይ ሰብኡትን ኣንስትን ባለትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ሰልየለይ ንኹሎም ሰብኡትን ኣንስትን ባለትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ሰረየልና ናሕስየልና ይቐረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፀና ግበረና ንኩሉ ዝዃን ፍትሓ እዮም ሓጢኣተኛን ዝኾንኩን ዓይና ኣገልጋሊ ኢኻ ፍትሓኒ ኦ ጎይታ ነብሲ ሰሪቃና ጳጳሳት ኣቡነ አንጦኒዮስ ኣዕርፍ ኣምላኽና ንመሓደርትን መራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ድማ መላእዮም ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ንዲያቆናትን ኣናጉስ መዘመራንን ደናጉልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለዎም ቆይሞም ንዘለዉ ህዝባን ኩሎም ዘክር ብእምነት ክርስቶስ ኣጽናዓዮም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፎም ጎይታ ነብሶም ምስ ኣብርሃም ይስሐቅን ያዕቆብን ኣንበርና ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምጓዝን ካብ ክሕደትን ካብ ብርክሰትን ብክሕደትን ምስ ለወጥን ኣምሳ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ መንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ንፍፅም ሃበና ስብና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብዘለካሎም ኩሉ ሳዕ ንዘለኣለም ዓለም ኣሜን
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዝቅድሰላን ዛዕለ እዚያ ክንደይ ተፍርያ ዛሰዓት እዚያ ክንደይ ተስደምም ያ ሰላም እግዚአብሔር ምሳይን ምስ ኩልኹምን ምን ትኽህሉ ብጽሞናን ብፍርሃትን ቁሙን ጸልዩን ምነበሃ ቅድስ ቤተ ክርስቲያን ቅድስ ቤተ ክርስቲያን ስርግብት ደንከባዝዮን እምነብሃ ቅድስ ቤተ ክርስቲያን ቁርባን ይሰደድ ክርስቲያን ስማስነ ሕገ እግዚአብሔር ወሰፈቀርኩሞ ከንጉሥ ሰማያዊ ጌታ ነዚ ቁርባን ዘናኻን ዘቕርቡን ምንቶም ዘምፅኡን ዘክርን ኩሎም ድማ ብሰማያ ዘሎ ዓዝማ በምዝበለፀ ድማ በዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየት ጻድቕ መስዋዕት ኣቦና ኣብርሃም ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግህድን ዝኾነ ናይ ባሮትካ እማም ተቐበል ኣባይቶም ካብ ኩሉ ሰናያትካ ኣምላኽ ቅዱስም ካብ ምድሪ ከም ዝዘከሩ ኣብ ሰማያ ዘሎ መንግስትኻ ዘክሮም በዙ ንዘለኣለም ኣይትሕደጎም ጌታ ገጽካ ደለኹ ናትካ ገጽ ደለኹ ገጽካ ከባይ ትምለስ ተቆጢዕካ ድማ ካብ ባሪኻ ይትፈለ ረዳ ኹነና ይትግደፈና ኣምላኸይን መድሓኒን ከመሸለላ ይትበለኒ ኣውሎጊዮስ ኢልዮስ ኢየሱስ ክርስቶስ ወዲ ኣብ እግዚኣብሔር ኣጊዮስ ማልምንቶስ ፓልማመንቶን ኣላቲነና መን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ዝኻ መን ትኸውን ብሓቂ ብየማንካ ዕተብ بيدك مبارك بحيلك قدس منفس كاسنا زحبس زنسريت حتيات زغايغون آمين ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። አሜን። ካብ እግዚአብሔር አብ ስሬት ሓጢአት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነታ ቤተ ክርስቲያን እዚኣ ይኹን። አሜን። እግዚአብሔር አምላኽና በረኻ ቁርባን አቤት ዝተቐበልካ ነና ውሽጢ መርከብ ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ሪዳ ያዊት ኣብ ቤተ መቅደስካ 2 ሳንቲም ካብ በለስ ዝተቐበልካ ከምኡ ናይ ሓጢ ባሪኻ መባን ቁርባንን ተቐበል በጂ ሓጢአት ይኹን በዚ ዓለምን ብዝመፅን ሰናባ ገፍዶ የሎምን ኩሉ ሰዕን ንዘለዓለመ ዓለም አሜን። ሜታ ለነፍሴ ወምራኒ ፍኖተ ጽድቅ በእንተ ስመ ዚአሁ እመኒ ሆልኩ ማእከለ ጽላሎተ ሞት ይፈርሎ ኩስማን ተምስሌ በትርከ ወቀስታ ምቀማን ትከሰጻኖ ሰራ ከማደበ ቅድሜ ባንጻሪሁም ለሌሳቅኒ ዋጽሐከ በቀብረሴ ጽዋይ ከንጹን ወያሮ ይምረት ከልዶን በኩል ሟለቴ ከመታን ብረን ቤት ወለ እግዚአብሔር ለነዋህ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለም ዓለም አሜን። وكرسوس أملاخنا نايب حق قويتانا أبقانا نقليلا مصوعخانا مرعى زخدكا مزبارخ كالم نتماوينا وين زلوت كاينو زاب كرمي خاز غربوين خمو قبرو حجوين باركو
አንጽሐዮም ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን። ኦ አብ ወልድ መንፈስ ቅዱስ ምሳና ኩን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድኃኒትን ስርየት ሓጢአትን ልቦናን ንፈውስን ምኽሪ መንፈስ ቅዱስን ይኹን ለምን ኩሉ ሰዓን ንዘላለም ዓለም አሜን። ብሓቂ ሰብ ዝኾንካ ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋሕድ ጎይታ መድሓኒና ኢየሱስ ክርስቶስ እውን ብሩኽ እዩ። ንኩልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር አምላኽና ብሩኽ እዩ። ወልድ ዋሕድ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ። ንኩልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘላለም ማዕረን ዝኾነ ንስሉስ ቅዱስ አብ ወልድ መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘላለም ዓለም አቦታተይን አሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካ የኹሉ ይስማዕኻ ናይ ተወክሩ ክርስቶስ ካህናት ዝኾነ መልከ ጼዴቅን አሮን ዘካርያስን መስዋዕትኸም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሃይለት እንጀራና ሎሚ ሃበና ንሕና ንዝበደሉና ሎም ከም ዝሓደግናሎም በደልና ወሰና ሕደገልና ካብ ክፉእ ኣድሕነና ኣብ ፈተና ይዘእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕላኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ንስቲ ብረኽቲ ኢኺ ፍረማፀንኩም ብሩኽ እዩ ጸጋ እግዚአብሔር መሳኺ ወስ ደስ ብር ኃጢአትና ናሓልገናና ፍትወ ኢየሱስ ክርስቶስ ምንታና ምሕረት ለመነልና አሜን። ኦ አበይ ቀስህ ቅዱስ ጸሎትካ ዘከረኒ እግዚአብሔር ንኽነትካ ሓለዋ መስዋዕትኻን ቁርባንካን ብብሪ ገጹ ይቀበለልካ ጎይታ ከተድሕነን ንስመር ጎይታ ንኸተድሕነን ንስመር ጎይታ ንኸተድሕነን ንስመር ጎይታ ንኸተድሕነን ንስመር
ለወወልድ ወመንፈስ ቅዱስ ወመንፈስ እግዚአብሔር መሐሪ ሰናይ ነገር ዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን እዩ ሓልዩና ናቅሪብና ተቐቢልና ተማዕቅብና ናፅዕና ክሳብ ሰዓት እዚያውን ኣብፅሕና እዩ ሕጂ እውን በዛ ቅድስ ዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወና ኩለን ዝሕዝ እግዚአብሔር አምላኽና ከመ ይቀበን በዛቲ ዕለት ቅድስ ኩሉ መዋዕለ ሕይወትና ወኩሉ ሰላም ሀዜብ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትሕዛቡን ጎይታና አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘፅናዕካናን ክሳብ ሰዓት እዚያውን ስለ ዘብፅሕካና ነመስግነካ ኣሎና እሱ አሰብቅው ከመ ይምሃረነ እግዚአብሔር
አብ ኄር ወይሰሃል ላዕሌነ ወይትወከል ጸሎተ ስእለተ እምነ ቅዱሳን በእንቲአነ በዘይሴኒ ኩሎ ጊዜ ርእሰን ብሏነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ ወመርከብ ሰብ ስለዚ ንልምነካ ኣለና ካብ ምሕረትካ እውን ደልለና ነዛ ቅድስቲ ዕለት እዚያን ኩሉ ዘመን ሂወትና ናኻ ብምፍራድ ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን ምልዓል ጸላእን ጎይታ ካብ ኣያርሕቕ ካብ ኩሉ ህዝብኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመኒዕን ቅርቤትን ኩሉ ሓይሊ ጸላ ክንረግዝ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረመ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓት ሙ ዘለካ ሎምን ኩሉ ዛዕም ዘለዓለመ ዓለመ ኣሜን። ተንስ ተዛህለንህ ለኩል ኩልን ዝሓዘ እግዚአብሔር ኣቦን ጎይትናን ኣምላኽናን መድኸናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሕድን ሕቦን ጎድን ዘቕርቡ ክቡእ እናደለዩ ዝህብዎን ዘይምሎም ኣብ ድልየቶም መንግሥተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላከነ ጸልእ ወይ ጸልዩ በእንተ ለያበውኡ መባ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት በስኒ ንስኻ ኢኻ መን ዘድሕነት ዓለም ነውሮ ዘይብሉ መስዋዕት ከም እትኸውን ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምንን ንምሕፀንና ለንኦም መፍቀር ሰብ ናብ ዝናትካ መንፈስ ኣቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ ዝንገጽካ ርኢ ነዚ ሕብስቲ ዝባርኮ ነዚ ፅዋዕ ዝንቀድሶ ንክልቲኦም ውን አንጽሃዮም ነዚ ሕብስቲ እዚ ንጡስ ስጋኻውን ለውጦ ኣብዚ ፅዋዕ እዚ ተቐድሐውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወዮም ዝኾነ መንፈስ ቅዱስ ሎም ኩሉ ሰዓም ዘለዓለም ዓለም በምሳሌ 3 መዓልትን 3 ለይትን
ዝነበርካሉ መቃብር ኣብ ዝበርቕ ፃሕሊ ዝኣንቢርና ኣለና መን ዕዳወይን ስጋ ከም ዝገነዙ ከመ ዕዳዊ ዮሴፍን ኒቆዲሞስን ግበረን ብቑሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ኣሜን። ናይ ኣቦታትና ሐዋርያት ትእዛዝ ሰብ ኣብ ልዕሊ ብፃይ ይኹን ወይስ ኣብ ልዕሊ ዝኾነ ይኹን ሰብ ቅንዓትን ጽልእን ቅሚን በቐልን ኣየሕድር ስግዱ ለእግዚአብሔር እግዚኦ ንሰግድ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዘሕረድካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢኣቶም ክሕደገሎም እዩ እንዘይሓደኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከሰትፍሩን ኩሉ ማዕዘርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ሕጂ ኸም ኣብ ቅርሰብካ ምሕረትካ ንልምን እንደልና ኣለና ምትዘማረትካ ሰብኡትና ንስና ቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መሰረ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ ምቆልዋ ምብቀል ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ዝዃን ፍትሓዮም ፍርሃት ስምካ ምልኣና ኩሉ ፃድቃን ፍፃመ ኣጽንዓና ኦልዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ የራብኻን ምሳኻ ማዕረ ምሑም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ከሓስበሉን ከሓልየሉን ምእንቲ ኩሉ ዓለም ንለምን አሜን። ክዳራይሶን እግዚኦ ተሳሃለን እግዚአብሔር ብመገዲ የማን ክመርሖም ናብ መሕደሪኦም ካብ ሰላም ምእንቲ ክመልሶም ምእንቲ ብባሕርን ብምድርን ብኣየርን ዝገሹ ሰባት ንለምን አሜን። ጎይታ ይቅረበለና እግዚአብሔር ነናይ ዕለቱ ሲሳይ ምእንቲ ክሰርዐሎም ምእንቲ ጥሙያትን ጽሙዓትን ንለምን አሜን። ጎይታ ይቅረበለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን አሜን። ጎይታ ይቅረበለና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ ሱራት ንለምን አሜን። ጎይታ ይቅረበለና እግዚአብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን አሜን። ጎይታ ይቅረበለና እግዚአብሔር ትዕግስትን ቅኖ ትምህርትን ክቦም ፍጹም ዋጋ ጻማዎም ክኸፍሎም ምእንቲ ዝተሰዱ ሰባት ንለምን አሜን። ጎይታ ይቅረበለና እግዚአብሔር ብቕልጡፍ ክፍውሶም ምሕረትን ፀጉን ክልከሎም ምእንቲ ሕማትን ልውያትን ንለምን አሜን። ጎይታ ይቅረበለና እግዚአብሔር ናይ ዕረፍቲ ቦታ ከምእንቲ ክህቦም ምእንቲ ዞም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅረበለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ንለምን አሜን። ጎይታ ይቅረበለና እግዚአብሔር ዝናብ ኣብ ዘድልዮ ቦታ ምእንቲ ኸዝኒ ምእንቲ ዝናብ ንለምን አሜን። ጎይታ ይቅረበለና እግዚአብሔር ንኣፍላጋ ክሳብ ወሰኖምን ዓቕሞምን ምእንቲ ክመልእ ምእንቲ ማያት ኣፍላግ ንእግዚአብሔር ንለምን አሜን። ጎይታ ይቅረበለና እግዚአብሔር ንምድሪ ዝዝራን ዝዕፀድን ክባ ምእንቲ ፍረ ምድርና ዘንበረኽቱሉ ምን ዘለናና ዓይኒ ልቦና ናብሪ ብመንፈስ ሰላም ፈርን ክጸምደና ንዝለመናዮም ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን። ጎይታ ንቅረበለና
እምበኣር ብመንፈስ ቅዱስ ንተንስእ ለቢብና ብፀጉኽ ንዓቢ ብስሙን ክንምካሓ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቅበለልና ንእግዚአብሔር አምላኽና ቀሪብና ንለምኖ። አሜን። ጌታ ይቅረብ በለልና። ተንስእ
ምስራቦከ ሰማያዊ ወመንፈስከ ቅዱስ መጻእከ ዋዳንከነ መላእኽና በአትዮ ኣብ ቅድሚያ ደው ኢሎም ምልዕተ ጸጋ ተሓጐሲ ደስ ይበልኪ በላ እግዚአብሔር ምሳኺዩ ንስኺ ኸመ ንስብርኽቲ ኢኺ ተቐርጽኹም ሩቕ እዩ ናብ ክርስቶስ ወዲ ክለምንልና ኃጢአትና ኻብትና ስብሃት ወክብሪ ለስሉስ ቅዱስ ይደሉ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኦ አባይ ቀሲስ ብቅዱስ ጸሎትካ ዝከረኒ ልምሕፀነካ ኣለኹ መስዋዕትኻ የምዝ መዓዛታን ክነትካ ከዓ ብፅድቂ ሓሉ ናይቶም ኣቦ ቤተ ክርስቲያን ዘለው መርዙዓት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ስብሃት ወክብሪ ለስሉስ ቅዱስ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ ለአብ ለወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ ለአብ ለወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ለአብ ለወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ካብ መልእክቲ ጳውሎስ ሐዋርያውን አገልጋሊውን ጎይታናን አምላክናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ ንጎይታናን አምላክናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ተሓድሽ ምጽኣት ጎይታ ዝተፈለየ ይኹን። መልእክቲ ጳውሎስ ናብ ሰብ ሮሜ ምዕራፍ 5 ካብ ቁጥሪ 6 ክሳብ 11 ገና ድኹማት ከሎና ክርስቶስ በቲ ምዱብ ጊዜ ምእንቲ ሓጥኣን ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተስኣነ ንኸውን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቲ እሞ ኣምላኽ እታ ኣባና ዘላቶ ፍቕሪ በዚ የርኢ ኣሎ። እምበኣር ሕጂ ብደሙ ዝጸደቕና ካብ ኮንና ካብቲ ቁጥዑ ደኣ ብኡ ክንደይ ኣዚና ዘይንድሕን። ጸላእቱ ከሎና ምስ ኣምላኽ ብሞት ወዱ ተዓረቕና ካብ ተዓረቕና ደኣ ብሂወቱ ክንደይ ኣዚና ዘይንድሕን። እዚ ጥራይ ግና ኣይኮነን በቲ ብኡ ዕርቂ ዝረኸብና ብጎይታና ብኢየሱስ ክርስቶስ ጌርና ብኣምላኽ ንምካሕ ኣለና። በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ
ኣብ ቅድስቲ ጽርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ተንስ ቀዳማይ እንድሕራይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል ምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልምነካ ኣለና ገጽ ካሪአና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኦ ጐይታ ንጹህ መስዋዕትን ኣብዕ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረልና ምስጋና ካብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጐይታና ኢየሱስ ክርስቶስን ምስኡን ምስ መንፈስ ቅዱስን ኣሜን። ካብ መልእክቲ ያዕቆብ ሐዋርያውን ኣገልጋሊን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። መልእክቲ ያዕቆብ ምዕራፍ 2 ካብ ቁፅሪ 5 ክሳብ ቁፅሪ 13 ኣቱም ፍቑራት ኣሕዋተይ እስከ ስምዑ ኣምላኽ ነቶም ዘፍቅሮም ዘተስፈዎም መንግስቲ ምእንቲ ክትወርሱ በእምነት ሃብታማት ምእንቲ ክትኮኑ ነቶም በኣረኣያ ዓለም ድኻታት ዝኾኑ ዶ ኣይሓረዮምን እዩ። ንስኻትኩም ግና ነቲ ድኻ ኣዋረድኩምዎ። እቶም ሃብታማት ዶ ኣይኮኑን ዝገፍዑኹምን ናብ ቤት ፍርዲ ዝስሕቡኹምን? ንሳቶም ዶ ኣይኮኑን ከ ነቲ ዝተሰመኹምሉ ክቡር ስም ዝጸርፉ ዘለዉ? ነቲ ኣብ ቅዱስ መጽሓፍ ዝርከብ ንብጻይካ ከም ነፍስኻ ኣፍቀር ዝብል ዓብዪ ሕጊ እንተደኣ ብሓቂ ፈጸምኩምዎ ሰናይ ትገብሩ ኣለኹም። ኣድልዎ እንተገበርኩም ግና ሓጢኣት ትገብሩ ኣለኹም። እቲ ሕጊ ከዓ መፍረስቲ ሕጊ ምዃንኩም ይረትዓኩም ኣሎ። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ ይበደለና ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተዘይዘሞኻ እኳ ካብ እትቐትልሲ መፍረስ ሕጊ ኢኻ እምበኣር ከምቶም ሓራ ብዘውፅእ ሕጊ ዝፍረዶም ተዛረቡን ግበሩን። ከመይ ምሕረት ኣብ ልዕሊ ፍርዲ ስለ እትዕወት እቲ ምሕረት ዘይገበረ ብዘይ ምሕረት ክፍረድ እዩ። James chapter 2, verse 5 to 18. 13. Listen, my dear brothers, didn't God choose the poor in this world to be rich in faith and heirs of the kingdom that he has promised to those who love him? Yet you dishonored that poor man. Don't the rich oppress you and drag you into the courts?
don't they blaspheme the noble name that you bear? If you really care about the royal law prescribed in Scripture, love your neighbor as yourself, you are doing well. But if you show favoritism, you commit sin and are convicted by law as transgressor. For whoever keeps the entire law yet fails in one point is guilty of breaking it. All for who he said, do not commit adultery, also said, do not murder. So if you do not commit adultery, but you do murder, you are a lawbreaker. Speak and act as those who will be judged by the law of freedom. For judgment is without mercy to the one who hasn't shown mercy. Mercy triumphs over judgment. ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዛ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ ቅዱስ ስሉስ ኣምላኽና ናይ ወድኻ ክብሪ ወንጌል ምስጢርን ንቅዱሳን ኣገልገልትኻ ንሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርመር በዝሒ ምሕረትካ ክሳዕ ወሰን ዓለም ከስተምሩ ዝሰደድካዮም ንስኻ ኢኻ ኦ ጐይታ ንኣና እውን ርስቶምን ብፅሒቶምን ንምውራህ ዝበቕዓና ክትገብረና ንልምነካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል بفقرهم كن صنع بسنا يملخوا بتدخامهم كفل خهلونا ጸጋኻ በና ምንቶም ዝመሰረትካ ቅዱስ ቤተ ክርስቲያንካ ወንሐልዋ ወቀባ ለቤተ ክርስቲያንከ ቅድስት ተሳረርካ በእንዚያهم وبارك لايلا باق أمريتك وأبز لذاتي عتدوين انت تكلكا بمعنك قدوس بإيسوس كريستوس مسؤول ذلك خبرين من منفس قدس مسكانا صنعة لهم كل سعن نزل عالم عالم آمين مسرت حقي خاب زخونون صحانا واريات ترخب الزيدينا قبر حوارياتيو بركاتهم من رديتهم من اسكلنا حزب كريستيان خون مثل نفساتها قبرتك وعماتك لعالم عالم قبر حواريات مراف عسرت شوعات خاب قطر حدك ساب عسرت ጳውሎስን ሲላስን በፊጶልያን በአጶሎንያን አቢሎም ናብ ተሰሎንቄ ኣተዉ ኣብኣ እውን ቤት ጸሎት ኣይሁድ ነበረት ጳውሎስ ከዓ ከምቲ ልማዱ ናብኣቶም ኣትዩ 3 ሰንበት ብቅዱሳት መጽሓፍቲ ምስኣቶም ተዘራረበ መሲሕ መከራ ክቕበልን ካብ ሙታት ክትንስእን ከም ዝግብኦ ይገልጸሎምን የረድኦምን ነበረ إذا أنا سبكلكم ذلخو يسوع مسيح يخ أيبل نبره كاب آتوم قليهم أمينهم مس باولوسن سلاسن حبرو أزيم بزحات كابتوم نأملاخ
ዝፈርሁ ግሪኻውያን ሓያሎም ምርኢያት ኣንስትን ከዓ ከምኡ ገበሩ። እቶም ኣይሁድ ከዓ ቀኒኦም ካብቲ ዕዳጋ እኩያት ሰባት ወሰዱ። ህዝቢ ኣኪቦም ድማ ነታ ከተማ ኣናዕብዋ። ንጳውሎስን ንሲላስን ኣውፂኦም ናብቶም ህዝቢ ምእንቲ ከቕርብዎም ድማ ንቤት ኢያሶን ከበብዋ። ምስኣንዎም ግና ንኢያሶንን ቁሩባት ካብ ኣሕዋትን ናብቶም መኳንንቲ እታ ከተማ ኣቕረብዎም። እዞም ንኹሉ ዓለም ዘናዕቡ ኣብዚ መጺኦም ኢያሶን ከዓ ኣብ ገዝኡ ተቐቢልዎም ኣሎ። ንሳቶም ድማ ኢየሱስ ዝበሃል ካልእ ንጉስ ኣሎ እናበሉ ምስ ኣዋጅ ንጉስ ሮማ ዝጻረር ነገር ይገብሩ ኣለዉ እናበሉ እስከሰስዎም። እቶም ህዝብን መኳንንትን እታ ከተማ ነዚ ምስ ሰምዑ ተጨነቑ። ንኢያሶንን ነቶም ካልኦት ብጾቱን ወሓስ ኣትኪሎም ከኣሓደግዎም። እቶም ኣሕዋት ግና ንጳውሎስን ሲላስን ብኡብኡ ብለይቲ ናብ ቤርያ ከም ዝኸዱ ገበርዎም። ኣብኣ ምስ በጽሑ ከዓ ናብ ቤት ጸሎት ኣይሁድ ኣተዉ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ መንፈስ ቅዱስ ዘተአምር ኩሉ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኸው መጋዕዳ ሊኻ ዘውረድካሉ ጎይታ ከምኡ መስዋዕትናን ዝማዛዕጣን ዘንተቐበል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨን ሓጢኣትና ንጽሃን ክንከውን ግበረና። መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቃዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና። ተንሥእ ወለጸሎ እግዚኦ ተሳሃለኒ ሰላም ለኩልክሙ ምስለ መንፈስከ ጎይታ ካብ ወሰን ክሳብ ወሰን ዓለም ዘለና ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣለና። ጸልይ በእንተ ሰላም ቤተ ክርስቲያናት ቅዱስ ጉባኤ እንተ ሐዋርያት ርትዕት በእግዚአብሔር አሜን። ክራላይሶን እግዚኦ ተሳሃለን። ጎይታ ነብሲ ኣቡነ እንጠንዮስ ዓረፋ መንግስተ ሰማያት ድማ መስቃል ጻድቃን ካሕድሮ ሓላው ከምዘይብለና ባጊዕ ከይንኸውን መንጻሊ ተኽላውን ከይበታትነና ካባና ዝተፈልየ መናፍቃን ድማ ከይሳለቁልና ኣብ ክንዱ ርሕሩሕ ሓላዊ መንበሩ አንበረልና። ጸልይ በእንተ ርእሰ ሊቃነ ጳጳሳት አባ አንጦንዮስ ከሚያርፍ ነፍሶ እግዚእ በሰላም ወይሲም ለነ ህየንቴሁ ነላዊ ሄረው አቃቤ ዲበ መንበሩ ወብፃን ሊቃነ ጳጳሳት አባ መቃርዮስ አባ ሽኖዳ ኮሎምቢሶ ጵሳት ቀሳስ ወዲያቆናት ሩጣና ሃይማኖት አሜን። ግርያላይሶን እግዚኦ ተሳሃለን። ጎይታ ንማሕበርና ዘክሮምን ባርኮምን ቅድስን ብፅትን ብዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩን ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ጎይታ ንኣና ናገልገልትኻን ብድሕሪና ንዝመፅን ትውልዲ ሃበና ሳዕሞ ትውልዲ ፀጋ ሃበና ክሳዕ መወዳእቲ ዓለም መዋእልሃ። ጸልይ በእንተ ማሕበረነ ወቅበተ ኩልነ አሜን። ኪርያላይሶን እግዚኦ ተሳሃለን። ጎይታ ኣምላኻይ ተንስእ ሞጸራትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋና ስልጣን ምስኡን መንፈስ ቅዱስ እሙ ዘለካ ሎምን ኩሉ ሰዓን ዘለዓለመ ዓለም አሜን። ድሕነትን ንልምልልኪ ክብርቲ ተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ።
ሓጢኣትና ንኸሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽህቲ ድንግል ነብሳትና ምሕረት ገብረልና ሓጢኣትና ከሓድገልና ናይ ጎይታና ለምንልና ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ ትልምኒ ሓጢኣትና ከሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቒ ዝኾንከ ምሕረት ገይሩ ሓጢኣትና መንቲ ከሓድገልና ክዝክርና ንምለክለና ዝውእቱ ግዜ ባርኮት ወዝውእቱ ግዜ ሩየ ግዜ ሰበቱ ለመድኃኒነ ሰብ ክርስቶስ መዘውስተ ከርሳ ዘይት መያዝ ኩሉ ዕጣን ወለደቶ መጻወት ሙዝ ኢየሱስ ክርስቶስ ንስግደቱ ወነይቀብእ ትእዛዛቲሁ ከመ የእስራኤል ኃጣውእ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቃልነ ቅል ለሳሙኤል እስመ ውእቱ ዘይቀብል ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ምስየት ማርያም እስመ ዘውስተ ከርሳ ዘይትለዓልም ኩሎጣን መጻ ተሰጎመ ለማርያም ድንግል ንጽሕት ሰምራ አብ ወአሰርገ ወደብተራ ለማይደረ ፍቁር ወልድ ለሙሴ ወክህነት ለአሮን ተውሂቦ ዕጣን ለዘካርያስ ጋር ለከራስም ገብርዋ በከመ ነገረ እግዚእ ወአሮን ካህኔ በማእከላ ያዕርግ ዕጣነ ሱራፌል የሰግድ ለቱ ወኪሩቤል ሲያበይዎ ይጸርሑ እንዘ ይብሉ ቅዱስ ቅዱስ እግዚአብሔር በሃባይ ላፍ ወክቡር በውስተ ቅዱስ
ቅድስት ድንግል ማርያም ዝተወልደው ጐይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት እግዚአብሔር ዳኖስ ተጠምቀ ብልዕለት ዘይት መስቀል ተሰቅለ ጐይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ሳልሳይ መዓልቲ ካብ ሙታን ተበሊቱ ትንሣኤ ምስጋና ናብ ሰማያት ዝዓረገ ብየማን አቡኡ ዝተቐመጠ ንሕያዋን ንሙታን ክብር ከም ሓድሽ ክመጽእ እዩ። ጌታ ይቅር በለልና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳሃለን ጸጋ ዘእግዚአብሔር ያሉ ምስለ ኩልክሙ ሰብሖ ለአምላክ አጽንዖ ህልና ልብክሙ ዘበሰማያት ይትባአል እግዚኦ ውሰዱት እግዚአብሔር ኣብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመርሕ ዘይሓልፍ ሓጐስም ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃን ከዓ ፀግኻና ነቶም ባኻና እመን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ ባረቱ ዘይራቕ ምስኣቶም ዝነብር ነታ ብምፍርሃን ብመርዓድን እትልምኑ ነብሱ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊሉ ፍቓድ ሂበና ብዘይምጥርጣር ክንጽውዖ ኸለና ሰምዓና ዘይምርምር ብርሃን ንጉሥ ሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና። ጐይታ ንሕና ባሮትካ ነመስግነካ ኣለና። ስምዓና ንኣባሳት ካድ ንስብራት ምርኮስ ንዕውራት ብርሃን ንሓንካሳት እግርን ለምጸማት መንጽእ ብሕማም ተሳዕዙ መሕወይን ጸማማት ተውስኾንካዮም ንሞት ዘለፎ ንጸልማትካ ሰኸዮ ብርሃን ዝፈጠረ ዘይሕርብ ፀሓይ ዘይጠፍ መብራት እዩ። ኩሉ ሰዓብ ልዕሊ ቅዱሳን ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስራኻ ንኩሉ ድማ በብዝለየ ቀዲምካ ኣለኻ ንመላእክቲ ፈጠርካ ኣብ በኽሊ ገጽ ዓለም ንምድሪ ዝፈጠርካ ንስራኻ ካብ ጥንቲ ጥበብን ኣይሙሮን ካብ ኣብ ናብዚ ዓለም ተላኸ ዘህላዊ ዘይበርስን ዘይምርምርን እዩ ዘይርአ መንፈስ እዩ። ነዘበሰርካ ናንስኻ ምስጉን ኢኻ ስምኳን መሰንክሪኦ ጐይታ ምእንቲ ዝንሕና ባሮትካ ንውድሰካ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና። ዘይለወጥናትካ እምነት ሃብካና ቦኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባእኻ ዛም ንቑልሕና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረቅስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረካና። ጐይታ ነቶም ዝልምነኻ ስምዓዮም ጐይታ እዞም ንልምነካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላ ክንሕሎ ዘይቋርፅ ጸሎት ሃበና። ዘላለማዊ ንጉሥ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሾ ኣለብም ንጥፋት መለሳ ቤት ማእሰርትን ዘለውና ድሕነ ጐይታናን ኣምላኽናን ብሩኽ መንግሥትናትካ እሞ
ንኹልና ፀግዕ ኹነና ወለኩልነ ኩን ፀወነ እስመ ለከ እግዚኦ አምላከነ መንግሥተ ብሩክ አሜን በሉ መላእክተ ሰማይ በኪዳነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲተ መሐረ አምላክ የመሐረና ይቅረ ባለ አምላክ ይቅረ ይበለልና በስቅለቱ ዝተበጀወና ጎይታ ሕጂውን መስቀሉ የልዕልሙ ነቴን ካብኡ ዝፈልየና ዘበለ ኩሉ ከርሐቐልናን ከፅርየና ናብኡ ክንቀርብ ክድግፈና ንልምነካ ኣለና እግዚኣብሔር ኣምላኽና ሕጂውን ብዘይባእኻ ኩሉ ከንቲ ኢና እሞ ኣባኻ ኣብ ክንዲ ወይኒ ክንፀንዕ ህይወትና ድማ መንፈሳዊ ፍረ ኣብ ክንዲ 1 30 60 100 ሰናይ ፍረ ክትፈሪ ኦ ጎይታ ሕጂውን ከተፅርየና ንልምነካ ኣለና ከም ገብርና ዘይኮነስ ከም ምሕረትካ ዳጥምተና ኣታ ሕያዋይ ጓሳ ኣብታ ፅንዕቲ ደንበኻ ክንዕቀቡ እሞ ሰላምን ዕረፍትን በረኸትን ፅሩይ ማይን ዘለዓለማዊ መግብን ክንምገብ ኣይትግደፈና ጉስናትካ ይዕዘልና ንዝሓመሙ ፈውሰልና ዝደኸሙ በርትዓልና ፈሒሎም ዘለዉ ኣክበልና ተጨኒቖም ዘለዉ ድማ ርወሎም ፀሚዮም ዘለዉ ኢድካ በረኸት ዘርግሓሎም ኦ ጎይታ ነቶም ተበተኑ ድማ ኣክቦም ንሃገርና ንህዝብና ንጎረባብትና ሰላምካን ረድኤትካ ናውርደልና ኩናትን ወረ ኩናትን ዘንፀላሉ ዘሎ ንፋስ ሰላም ሰዲድካ ክትብትነ ድማ ንልምነካ ኣለና ነቶም መራሕቲ ድማ ጎይታ ናይ እምኒ ልቢ ኣውፂኻ ናይ ስጋ ልቢ ክትቦም ንህዝብኻ ክሓልዩ ናብ ፍቕርን ናብ ሰላምን ናብ ሓድነትን ናብ ዕብየትን ክመርሑ ድማ ንልምነካ ኣለና መንፈሳውያን መራሕትን ናብ መንፈሳውነትን ናብ ዕብየትን ናባኻን ናብ ዘለኣለማውነትን ክጥምቱ ክገብሩ ድማ ጓሶትካ ክትገንሕ ንልምነካ ኣለና ኦ ጎይታ ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህደግ ለዘአበሰ ለነ ኢታብአነ እግዚኦ ሰብእ ሙስት አላድነነ ወላድነን ኩሉ ኩስ መሲያ ከይት መንግሥተ ኃይል ወስብሐት ለዓለመ ሰላም ቅዱስ ገብርኤል መልአክ ኦ እግዚኦ ማርያም ሰላም ለኪ ድንግል በልናችሁ በድንግሉ ሥጋኪ እግዚአብሔር ጸባኦት ሰላም ለኪ ብርክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕቲ ኦ ምልዕተ ጸጋ እግዚአብሔር ምስለኪ ሳሊ ወጸልይ ፍቅሩ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ስሉስ ቅዱስ ማረኖ ስሉስ ቅዱስ ማከነ ስሉስ ቅዱስ ተሳሃለን ጸጋ ዘተመላኸ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኻ በንስቲ ብርክቲ ኢኺ ናብ ክርስቶስ ወትኽለምንልና ንኣብን ወልድን መንፈስ ቅዱስን ክብር ምስጋና ንግባሎምን ኩሉ ሰዓት ንዘለዓለም ዓለም ተንስ ጎይታና እግዚአብሔር አምላክና ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንሕፃን ሐዋርያትካ ነዚ ንስኻትኩም እትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዝርእያ ዘለዋ ዓይንትኩም ዝሰምዓ ዘለዋ እዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
ቅዱስ ጎይታ ካባኻ ንደልዮን ረኸን ኣብ ንጽልየሉን ምሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓመሙ ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም ኣሜን። ወረከብናሁ ውስተ ጾም ገራም ውስተ ኦመ ገራም ነበው ነከሰ ውስተ አብያቴሁ ለእግዚአብሔር ወንሰግድ ምስተ መኮነ ሀበ ቆመ እገረ እግዚእነ ከብናሁ ውስተ ኦመ ገዳም ንበውህ እንከሰ ውስተ አብያቲሁ ውስተ መካን ሀበ ቆመ እግረ እግዚእነ ወረከብናሁ ውስተ ኦመ ገዳም ንበ
እንከሰ ውስተ አብያቲሁ ወንሰግድ ውስተ መካን ሀበ ቆመ እግረ እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ቅዱስ ቤተ ክርስቲያን ኣብ ዝኾነት ኣብ ሓንቲ ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ብግዚኡ ብሰዓቱን ምዘገልግልዎ ብፍርሃት ምምቅጥቃጥ ዘመስግንዎ መላእክት ሕብረት ዘለዎ ይግበረልና ለምን ኩሉ ሳዕኒ ዘለዓለም ዓለም ኣሜን። እግዚአብሔር ኣምላኽናን መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅህና ዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደውየን ኩሉ ሕማምን ካብኡን ካብ ዓለም ኣቐዲሙ ዝነበሩ ሕቡብ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ፅድቅኻን ላኣኸልና ናይ ልብና ናይ ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ ሓደ 30 60 ሚእቲ ሰናይ ፍራብ ሂወት ንኽፈሪ ባረኸና ንህዝብኻ በሳ ክትሓድግ ንመንግስተ ሰማያት እውን ሰዳለና ክንከውን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። አመስግንዎ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ ሃሌ
አጽንዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሉ ግዜ ድማ ቅር በለልና ማህሌትና ጸሎትና መስዋዕትና አምላኽና ኩሉ ተቀበለልና ተቀቢልካ ድማ ንዓኻ ንክብሪ ንዓና ድማ መወዳእታ ነፀቢቑ ገጽካ መርኣይ ግበረልና ኣምላኽና ዝዕለት እዚ ኣብ መስቀል ዝውዓልካልና ቀዳና ኣደ ሓጢኣት ዝኸፈትካልና እናዘከርና ኣብ ቤትካ ተረኺብና ኣለና እሞ ከምቲ ምትብየማንካ ተሰቕለ ሽፍታት ዘከርካዮ በዚ ዕለት እዚ ንዓና ድማ ምስ መንግስትኻ ምስ መፅእ ድማ ተዘከረና መወዳእታና ፀብቐልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ንሕና እንጀራና ሎሚ ሃበና ንሕና ንበደሉና በደሎ ከም ዝሓደግና በደልና ዳብስና ኣብ ጓድልና ናና ፈተና ይተንሳይት መንግስት ዘንሳይለ ክብርን ዘለዓለም ናትካ እዩ አሜን ወደና ብስነ ማርያም ምናምን ገብርኤል መላ ሰላምታ ሰላም ለክለኹ በልና ከደግለኻ ብስጋ ከደግለኽ ወደ እግዚአብሔር ቤዛ ሰላዊ ሰላም ለክለኹ ንስኻ ንስኻ ይኽረ ማሕፀንኩም ንረኺብ ቆሙ ተጸጋ እግዚአብሔር ምሳኺ ወሰድ ደስ በል ኃጢአትና ንኻልከና ነፍታ ጀሱስ ክርስቶስ ምንታና ማለመለልና አሜን ንሆ ወንጌል መንግሥተ ሰማያት መንግስቶ ወጽድቆ ዝኣወፈኒ ኣወፎይ ክክ ሁየ ዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑን እዚ ቃልና ጎይታና አምላኽና መድሓኒና ኢየሱስ ክርስቶስ ንክብረ መንግስቱ ክብሪ ምስጋና ንግባእ ለምን ኩሉ ሰዓት ንዘለዓለመ ዓለመ አሜን ወንጌል ዮሐንስ ምዕራፍ 12 ከፍቕዲ 23 ክሳብ 35 ከፍቕዲ 23 ክሳብ 35
ኢየሱስ ድማ መሊሱ ከም ዝበሎም ወዲ ሰብ ዝኸብረላ ሰዓት በፂሓ እያ ፍረስርናይ ኣብ ምድሪ ወዲቓ እንተዘይሞተት በይና እያ ትነብር እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብለኩም ኣለኹ እቲ ንህይወቱ ዝፈትዋ ኸጥፍኣ እዩ እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ እቲ ዘገልግለኒ ዘበለ ይስዓበኒ ኣብቲ ኣነ ዘለኽዎ እቲ ዘገልግለኒ ከዓ ኣብኡ ክህሉ እዩ እቲ ዘገልግለኒ ዘበለ ከዓ ኣቦይ ከኽብሮ እዩ ሕጅስ ነብሰይ ተጨኒቓላ እንታይ እሞ ክብል እየ ኦ ኣቦ ካብዛ ሰዓት እዚኣ ኣድሕነኒ ግና ምእንቲ ዝንድየ ናብዛ ሰዓት እዚኣ ዝበፅሕኹ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሹን ከኽብሮ እየ ዝብል ድምፂ መፀ ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ ነጉዲ እዩ በሉ ገሊኦም ከዓ መልኣኽ እዩ ዝተዛረቦ በሉ ኢየሱስ ከዓ ከምዚ ኢሉ መለሰሎም እዚ ድምፂ እዚ ምእንታኻትኩም እምበር ምእንታይ ኣይኮነን ዝመፀ እዚ ዓለም እዚኣ ትፍረደሉ ሕጂ እዩ መስፍን እዚ ዓለም እዚኣ ዝድርበየሉ ሕጂ እዩ ኣነ ድማ ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ እዚ ዝበለ ከዓ ብኸመይ ዝበለ ኣማውታ ክመውት ከም ዘለዎ ከመልክተሎም ኢሉ እዩ ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ካብ ሕጊ ሰሚዕና ኣለና ነርና ንስኻ ደኣ ከመይ ኢልካ ኢኻ ወዲ ሰብ ልዕል ክብል እዩ እትብል ዘለኻ እቲ ወዲ ሰብ እትኸ እንታዋ እዩ ኢሎም ሓተትዎ ብወዲ ዝኣምን ናይ ዘለኣለም ህይወት ኣላቶ ቀዳሚሁ ቃል ውእቱ ቃል ውእቱ ቃል ሥጋ ኮነ ወሐደረ ወሪነ በመስራት አሐዱ ቃለ እግዚአብሔር ተንሥአ ወሥጋው ለማሰነ ንዑሰ ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠበበ ኪዕነባ ክመልስ ናብ ዓለም ዝለኣኽካ እዩ ኦ መምህርና ናብዚ መፍርሒ ቁርባና ብንቐርበሉ ግዜ ብሓትያ ንድሕሪት ከይንምለስ ናባኻ ንልምን ኣለና ብድሕሪ ምሕረትካ እምበር ብፍቓመ ፅድቅና ንምክሕ ኣይኮናን ኦ ነዛ ባህርና ዝፈተኻ እያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ናና ንምድሓን ዝገበርካዮ እዚ ምስጢር እዝን ናና ናገልገልትኻ ንኩሉ ህዝብኻ ንመፈላለሊ ከይኮነና ንምድሓንና ንመደምሰስ በደልናን ብንዘህላልነት ሰራሕናዮ መሰስረሊን ዝተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓት ንዘለዓለመ ዓለም ተንሥእ ሰላም ለኵልክሙ ሕጂኻ ኩሎን ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ረራኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር
ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኣብሔር ኣብ ነብሳ ኣብነ አንጦንዮስ ንስመተ ክህነት ካብ ውሽጢ ክሳዕ ዝፍፅም ንብዙ ዓመታት ነሰላይ መዋዕል ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምነነ የንቴሁ ሎላዊር ዲበ መንበሩ ዘሃገር አባ የርትራ አባ የርትራ ወዲበርስ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥእ ለኩልክሙ እጅራኩሉ ንዝሓዘ እግዚአብሔር አብ ጎይታና መድሓኛን ኢየሱስ ክርስቶስ ዝድብሎ ለና ኦ መፍቀር ሰብካ ወደላኻን ልምን እንደልና ለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በሃበ
ዛቲ ቤተ ክርስቲያን ቅድስት ወማይበርነ ውስቴታ መኮራትን ብዘይ ምክር ሃለን ክደስን የትን ፍቃድካ ገብሩን ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም ናናና ገገልገል ባሮትካ ካባና እንድሓር ዝመፅእ ንዘለዓለም ሰናይ መዋዕል ሃብተ እግዚኦ አምላክየ ወይዘረ ወፀርከ ወይጉየዩ ኩሎሙ ቅድመ ገጽከ ለየጸልኡ ቅዱሰ ወብሩከ ስምከ ጐይታ ኣምላኽ ኣይተስሞ ጸላእትኻ ይበተኑ ብሩኽን ቅዱስን ዝጸልኡ ኩሎም ካብ ድመትካ የርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍና ኢላባትን ትልፊት ኣላባትን ብሩኻት ኾኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለመ ዓለም ኣሜን ንበሊ ኩልነ በጥበበ እግዚአብሔር ጸሎተ ሃይማኖት አምላክ ኩሉ ብዝዓዘ ሰማይ ምድርን ዝረን ዘይረን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልዳ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኦ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምን ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊጠንሰ ብኽብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ መወዳእታ የብሉን ጐይታን መዕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንዕድገት ሓጢአት ሓንቲ ትምከት ንኣምን ትንሣኤ ሙታን ንዘላለም ዓለም ዝመጽእ ሕይወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቐረብ ንሰይጣንን ሰራዊትን ብዝተዳለወ መለከታዊ ሓዊ ኾይነ ድል ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዋ ይቕረብ إذا كاب سكا ورسعات كم سنساقو خمو دما كاب ناكلهم حتى يحدث هدف لكم أمنا كرسو سكا أنت غربكم
كابو مقبالكم حلافነት የብለይን ኃጢአትኩም ኣብ ገዛ ርስኹም ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ኃጢአትኩም ንጹህ እየ። ነዚ ናይ ካህን ቃል ዝሰሓቐ ወይ ዝተላገጸ ወይ ድማ ኣብዛ ቅድስ ቤተ ክርስቲያን ብኽፋት ዝቖመ እንተሎ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሕዘኖን ከም ዘሽካዕለለሉን ይፍለጥ ይረዳእ። ኣብ ክንዲ ምረቓ መርገም ኣብ ክንዲ ሕድከት ሓጢአት ድማ ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታዬን ኣምላኸይን ገባር ስርዓትን ወይ ኣብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻኻ ምስጋና ንዘለዓለም ናትካ እዩ እሞ ንዓኻ ኸመስጉንን ንኹሉ ህዝብኻ ሓደ ዝገበርካ ንስኻኻ ተንስ ለኰለከሞ መንፈስ እግዚአብሔር አበየ ዘላለም ዘላኮ ለሞሰና ዘላለም ኣብ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጐይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻ እያ። ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ እግዚአብሔር ጐይታና ብልቢ ኹላትና ስምረት ካመላ ካብ ኩሉ ርኽሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረከ ይሁን አንጽሐና ንኹልና እውን ብመንፈሳዊ ምስዓም ንሕደድና ክንሰዓም ዝርዋት ግበረና ጸልዩ በእንተ ሰላም ፍጽም ወፍቅር ተአምዑ በበይናቲክሙ በአምሃ ቅድሳት አምላክ ድልዋነ ከመታማ በበይናቲክሙ
በሉልና የቀረቀረና ተባልኩም መስጎርባ ብትኩም ሰላምታ ተለዋወጡ። ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞት ሰማያዊት ብዘይ ፍርዲ ካብ ሥጋኻን ደምካን ውበትካን ቅበል ሃበና ንሳውን ሞት ዘይብላ ሰማያዊት ያ ብጐይታና ብኢየሱስ ክርስቶስ ምስን መንፈስ ቅዱስን ክብርን ስልጣን ብኡ ዘለካ ዓለምን ኩሉ ሰዓን ዘለዓለመ ዓለም አሜን። ቅዱስ ዮሐንስ አፈወርቅ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስ ነብሰ አቡነ አንጦንዮስ ይኹን ምስ ብፁዓን ጳጳሳትና በመቃርስ አባ ሲኖዳ መስቀልና ህዝበ ክርስቲያን ይኹን ሃገርና ኤርትራ ብረድኤት ምሰላመን ይሓልወልና ዘለዓለም ዓለም አሜን። እግዚአብሔር ምስለ ኩልክሙ አኮተ ወለአምላክነ ለይኩን ህሊናክሙ በሰማያሉ ልብክሙ አእምሮ ሀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሰናየ ናሆ ነዚያኖ ላዊሁ ለአበ ዘሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እንሆ ዓለም ከይተፈጥረ ዝነበረን ክሳዕ ዘለዓለም ከዓ ዝነብርና ያብ ህልውኑ ነዘንቱ ቅድሚኡ የልቦን ድሕሪኡ የልቦን ከምኡ የልቦን ንሱ ከመይ ምዃኑ ዝፈልጥካ የልቦን ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበየ ገጽ ምድሪ ከይተረአየ እምባታት ከይቆሙ ንውሓት ኣየራት ከይተራሕወ በህልውኑ ህልው እዩ። ቀላያት ከይዓመቐ ውሓቲ ኣፍላጋት ጃሕጃሕ ከይበሉ ብባህሪኡ ህልው እዩ። ንፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ። ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ። ፀሓይ እውን ብንውሓት መዓልቲ ከይመለኸ ወርሒ እውን ብንውሓት ለይቲ ከይመለኸ
خلو ببهري هلو كواكبت بلتلت كيبلو منافست خيت نقانقو ملاخت خيت فترو ببهري هلو قدم نبابيت نفس قدم مواتي سقان قدم كله أبتحت زلون أبلعل زلون حبون كسوتن فطرات ببهري هلو قدم قزين ساعات قدم ليتن معالتن قدم وارهن عمتاتن قدم موائل زمنات ببهري هلو مسقانو كاب قزارو سيو داسيون كاب بعلو زترغبيو أبتي تصقون هبتي تصقون ملون فصمنيو مباركة تبعنا تفلت زي قصرن زي سفرن حياونتو نزنتو بمغرركم تمن تزازو مسعالنا كابتانا يدستا قنت نابتفات وطانا كاب هوتنا موت كاب حرنت نابارنت أبتحت عروت عطيات تقزانا نسقنا نعانا نفطرتو أي حدا قنان شللونا يبلنا كم تزبدلنا أي تغيمنا بحاتياتنا فصمنا خنطف أي حدا قنان كوادا أفكرنا محارنا رهرهلنا كابيدي تزقزعنا ونانا قفنا نبوه ملاخ مغرون يمانا ايدون حايلون طبابون تبجاون مدهن زخنا ودو لاخلنا كابز عالم زيزتا زدلا يزبل خلوبو فطره نتم زحارة من عتاتم صوعي نتم تصوع من عتاتم أفكاره نتم تصوع من عتاتم أخباره نتم زخبره من عتاتم أصدقه نتم زخبره من كبر ودوخ خنوم نعتاتم سرعي بوغا كاموتات كام بتتان نافتات تعبئ من تاكبنا بو أرنبنا أرنبات هزب قبرنا نمسقان أوخا نابو أغربنا أبقدميون حيوان نموتان مذكرتا من تنكون أي نبس وكف سمعتنا مصحفة وصحفة بأنت بتوء وقدوس رسالكان باباسات أبا أنتونيوس كما يعرف نفسه بسلام ويسم لنا هينتهو نولاوير وأكابدي بمنبرو وبتوعان باباسات أبا مكاريوس وأبا شينودا انزع كتوك بسلطوم وبسلطوم استيفانوس قدامي سمايت زكرياس كاهن ويوحنس مطمئ وبنت كلهم قدسان وسمعنا الروح ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ዝኻበረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ገበረልና እምነት ቅዱስ ስላሴ ኸውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስን ዝሓመሙ ዝሃብ ፀሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑኑ መገዲ ምርሓዮሞ ብሰላምን ብጥዕናን እናበቶኦም ምለሶም ንፋሳት ሰማይን ዝናምባትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ
ኩሉ ንዓክሳዕ ንዕና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስዋም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝመቱን ዝዕረፉን ኣቦታትና ነዴታትና ንኣሕዋትና ንሓትና ንዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብመብራህትን መጋረጃ መጽሓፍትን ንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረያት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋትን ዘቕረበልካሎም ኩሎም ምፅዋትን ዘቕረብልካ ተቐበለሎም ንተጨነቐ ሰብነት ኩሉ ዓጉስ ብፅኑዕ ማዕሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪማ ግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንፅልየሉ ግዜ ክንዝክሮም ዝኣዘዙና ዘክርን ኩሎም ኣብ ሰማያዊ መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ንዘለዓለም ሓልዎምን ዓብዮምን መሃሮም እግዚኦ ወተስሃሎ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ህላዊኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ዝተወልደ ነዘንቱለና ካብ ኣቡ ኸይወፀ መፀ ካብ ህልኑ ኸይተፈልየ ወረደ ካብ ሰለስነቱ ኸይተፈልየ መፀ ካብ ሓድነቱ ኸይተነጸለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ሓደረ ኮፍ ኢልኩም ዘለኹም ተንስኡ ኣብ ኩሉ ሙሉእ ከሎ ኣብ ማህፀን ተፀንሰ ኣብ ላዕሊ ከይጐደለ ኣብ ማህፀን ተወሰነ ኣብ ምድሪ ከይተወስኾ ድማ ተወልደ ናብ ምብራቕ ተመልከቱ ብዘይ ሓጢኣት ፍጹም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተረእየ ነስተውዕል በቡኡ ኸበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ እንተቐደሰ ናይ ክብሩ ምስጋና ሰማይን ምድርን ሙሉእ ንሕና እውን ብልብና ኣይንዕርፍን ቅዱስ ቅዱስ እናበልና ናይ ክብሩ ምስጋና ኩሉ ሳዕ ነመስግን ተሰጥዎ ተቐበሉ ቅዱስ እግዚአብሔር ጸባኦት ፍጹም ሰማያት ወምድረ ቅድሳት ስብሐቲከ ንስኻ ብኣይላፍ ብኣፍ ኩሉ ትምስገንን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኹሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም ንሳኻ ዘይትጠፍን ዘይትመውስን ቅድስን ወያ ስጉእን ዶምን እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብካ ዘይተሓሰበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱ ንጹሓን ሐዋርያትን ስርዓተ ምስጢር ቁርባን ኣርኣዮም አንስ እደዊ ክሙ እሳውስተ ነሳህብሰ በደዌው ቅዱሳተ ወብፁዓት ለበረሳት ነአምን ከመ ነአምን
ናብ ሰማይ ናባኻ ናበብዎ ጎይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀው ኢሉ ጠመተ ኣመስገነ ቆረሰ ንደቀ መዛሙርቱ ብልዒ ሓቂ ዝኾነ ስጋይ እዚ እዩ ኢሉ ሃቦም ካብኡ ዝበልዐ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም ነቲ ጽዋዕን ማይን ወይንን ሓዊሱ ኣመስገነ ባረኸ ደቀ መዛሙርቱ እውን ደቀ ድማ እዚ ናይ ብሓቂ መስተ ህይወት ዝኾነ ደመ እዩ ካብኡ ዝሰተ ናይ ዘላለም ህይወት ኣለዎ ውሰዱ ኩልኹም ካብኡ ስተዩ በሎ نسبعك أبزينا وأملاكنا زنتو ናኻትኩም እነቶም ብድሕሪኹም ዝመፁ ነዚ ምልክት ክሳዕ መፅኻ መዘከርታ ከም ዝግበሩ ብስመይ ኣብ ዝተኣከብኩምሉ ግዜ ድማ ሞተይን ምትንሰይን ናብ ሰማያት ምዕራገይን ኣዘንቱ ንዚኑ ሞተክ እግዚኦ ወትንሣኤከ ቅድስተ نسبحك ونتأمنك نسلك ونسبك أزينا وأملاكنا እዞም ዝተኣከብና ንሕና እውን ነቲ ናይ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዘረፈቐላ ለይቲ ብፍቓድ ኣቦውን ብናይ ገዛ ርእሱ ፍቓድን ነብሱ ንሞት ወፈየ ነቲ ኩሉ ዝሓዝዎ ነቲ ገዛ ኩሉ ኣሰርዎ ነቲ ህያው ወዲ ኣምላኽ ኣሰርዎ ንሳቶም ብቁጥዓ ጎተትዎ ንሱ ግና ብፍቕሪ ሰዓቦም ኣብቲ ኣብ ቅድሚ መቐስቱ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ወሰድዎም ነቲ ሊቃነ መላእኽቲ ብፍርሃትን ብምርዓድን ዝቆምሉ ኣብ መጋባያቆም ደው ኣበልዎም ነቲ ሓዳግ ሓጢኣት ሓጥበልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍእሉ ነቲ ንችሩቤል ግርማ ዘልብሶም ንላቅፂ ቀይሕ ግምጃ ኣልበስዎ ነቲ ችሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዳቱ ይርገፁ ጸፍዖም ነቲ ሰራዊት መላእኽቲ ብዓብዪ ስምባዴ ዝሰግድሉ እናሽካዕልሉ ኣብ ቅድሚኡ ተንበርኮኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነትከ ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲ ዝኣክል ንሰብ ምፍቃር ንወዲ ኣምላኽ ካብ መንበሩ ፍቅሪ ሰሓቦ ክሳዕ ሞት ካብፅሖም ፍቅሪ ሰሓቦ ለወልዲ ኣምላክ እመንበሩ ኣብፅሖም እስከ ለሞትን ወዲ ኣምላኽ ካብ መንበሩ ፍቅሪ ሰሓቦም ክሳዕ ሞት ካብፅሖ
ነቲ ኣበሳ ዘይብሉ ከም በደለኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆፀርዎ ኣየ እተና ኣዳም ዝፈጠራ ኣዳው ብሽንካር ኣብ መስቀል ተሸንከራ እተን ኣብ ገነት ዝተመላለሳ ኣጋር ብመስማር ኣብ መስቀል ተሰመራ ኣየ እተን ኣዳም መንፈስ ህይወት እፍ ዝበለሉ ኣፍ ምስ ሓሞት ዝተሓወሰ መፂፅ ሰተየ ኣየ ናይ ወልዲ መከሩ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍዩ ናይ ፍቕሪ ወዲ መከራ ክነግር ዝኽእል ካሎም ክንገር ከሎ ልቢ ይኽፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንምውታት ከሕውዮም ሞተ ኢየሱስ ክርስቶስ ንጉሥ ዋይ ጻድቃን ሰባት ካብ ዕንፀይቲ ኣውረድዎ ንመግነዚ ስጉኻ ከርበን ምዑዝ ሽቱን ንጹሕ ኣልባስን ኣምፁ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ እንጨይቲ መስቀል ዝተሰቕለ ኦ ጎይታ ይቅረ በለልና። ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ
በከመ ተዘከርኮ ለፈያታዊ ዘየማን እንዘ አሎከ ዲበ ዕፀ መስቀል ቅዱስ አብሳልሳይ መዓልቲ ነፍሱ ምስጉ አዋሃደ ቅዱስ እግዚአብሔር ቅዱስ ቅዱስ እግዚአብሔር ሞት አብሳልሳይ መዓልቲ ካሞታ ተበሌተንሰ ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮንን ሕያዋን ታነሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ካብ ምውታት ብዘይ ጥፋት ፈጺሙ ተንሥእ ካብ ባርነት ኃጢአትካ ሓራ ገበረና በቲ ስጋትያ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊው ዓረገ። ርእስኹም ኣብ ቅድሚ እግዚአብሔር አምላኽ አድንኑ ብሰላሕታ ኦ ጎይታ ንልምነካ ንማልደካና ኣለና ከምቲ ኣብ ልዕሊ ቅዱስናን ደቀ መዛሙርትኻ ንጹሓን ሐዋርያትካን ቅዱስ መንፈስካ ዝሰደድካ ከምኡ እቲ ነብስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ከምኡኻ ካብ ኩሉ ሓጢአትና ንጹሓን ክንከውን ምስጢረ መለኮትካ ንምቕባልካ ክንቀርብ ከመይ መንግስትን ሓይልን ምስጋና ንዘለዓለም ናትካ እሞ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሐዋርያት ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይመስገን መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ኣብ ላዕሊ ካብ ልዑል ሰማያት ይምጻእ። ነዚ ሕብስቲ እዚ ይባርኮ ነዚ ጽዋ እውን ይቐድስ። ነዚ ሕብስቲ እዚ ምስቲ መሕወይ ስጋኻ ሓደ ይግበሮ። ከምኡውን ነዚ ጽዋ እዚ ምስቲ ሓዳግ ሓጢአት ዝኾነ ደምካ ሓደ ይግበሮ። አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ በኩሉ ልብ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ምዝ ሕብስ እዝን ምዝ ወይን እዝን ሓደ ይኹን ንኽብርን ካብ ሓጢአት ንምንጻህን ንትንሣኤ ሙታንን ርስቲ መንግሥተ ሰማያትን ህይወት ዘለዓለምን ይኹን ሃበነ ይበረ በዘዚአከ መንፈስ ቅዱስ كان يا كان لا كل
ዘለ ኩሎ ዓለም ለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ቡሩክ ስሙ ወበሩክ ዘየመጽእ ወበሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩከ ለይኩን ቡሩከ ለይኩን ጸጋ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ለኩልከሞ ከም ብሓድሽ ኩለን ዝሕዝ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልመኖ ኣለና ኣየ እዚ ምስጢር እዚ ዘይምርመርን ዘይትርጎምን እዩ ስሙ መን እዩ ስሙ ኣቦኸ መን እዩ ሃገሩኻ ኣበይ እዩ ሓሳብ ልቡ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕራዋይን ኩነታቱ ክንገርን ኣይከኣልን እዩ ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱን ኣዘንተወልና ነዚ ኻባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመፀ መድሃኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ዝተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ እዚ ሕብስቲ እዚ ከምቲ ትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅ ዝበልዕ በላዒ ሓዊ እዩ ንሓጣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ኻባና ገለ እኳ ብስግኡ ነውሪ ብነፍሱኻ ሓጢኣት ዘለዎ ሰብ እንተሎ ይከልከል ኣይምፃእ ገለ ኻባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነብሱን ስግኡን ዘንጽሐ ግና ንእውድ እዩ እሞ ይምፃእ ይቀበል እግዚኣብሔር ኣምላኽና መሓሪ እሞ ምንቲ ሓጢኣቱ ይለምን እስመ መሃሪ
እግዚአብሔር አምላክን ሲሳይነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአ በከመ ምሕረትከ አምላክነ ወአቆበከ ማበሳ ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳዕ መወዳእታ ዓለም እዩ እንሆ ምሕረት እግዚአብሔርካ ነቲ ሓጢኣት ዓለም ዘርሕቕ ሓደ ወዱ ብመልኣኺኡ ንካህናት ኩሉ ማእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር አምላኽና ሰማያዊ አቦና ካብ ማእሰርቲ ሞት ፍትሓና ሰራዊተ መላእክት ለመድኃኔ ዓለም ይቀውም ወቅድሜሁ ለመድኃኔ ዓለም ቅድመ ገጾ ለመድኃኔ ዓለም በአሚነ ዚአሁ ለክርስቶስ
ኦት መኳንንት ለትቀውሙአት ጦርሰክሙ እወ ክሓድገልኩም ሕደጉ ይቕረ ክብለልኩም ይቕረበሉ እወ ናብ ጥፋት ኣይትእተዉ ከይተኣትዉ ጸልዩ ጥፋትካ ኣብ ሰብነትካ ነውሪ ሓጢኣት ከለካ ስጉኡ ብድፍረት ምቕባልን እንደሙ ብዘይ ምፍራሕ ምስታይን እዩ ሕጂኻ ብንጹህ ልብን ብትሑት ነብስን ብጽሩይ ስጋን ናብ መድሓኒና ንቕረብ ንዑ ንስገድ ንገዛእዮን ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንበና ጴጥሮስ ንስኻ ኸውሒ ኢኻ ኣብ ረዛቑ ግዚኣን ቤተ ክርስቲያን ካህንፃየ ናይ ስእላብ ደገታት ክትፍዋን ከናውፅዋና ይኽእሉን እዮም መብታ መንግስተ ሰማያት ናኻ ክበካየ ኣምድዳ ሰርካዮ ሰማይ ተኣስረ ክኾን እዩ ኣምዝፈታኸ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብቱና ንሱ እምባረትካ ኩሎም በብስሞም በቓል መንፈስ ቅዱስ ተፈትሖን ናፃ ዝወፁን ይኹኑ ሓጥን ብደለኛም ዝኾንኩ ብኣይ በቓል ባርያኻውን ብፍልጠትን ብዘይፍልጠትን ተወደሎ ጐይታና ዘማገልገልትኻ ኣቦታተይና ዴታተይና ኣሕዋተይና ሓተይና ፅኒዕኻ ሃልዎም እንተማሕፀናመን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ኣብትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ኦ መሓሪ በዓል ብዘምሕርያት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተረቕ ናይ ሰቡትና ንስማረትካ ንስሕኦም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ኦ ጐይታ ተፈታሕናን ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሓኒ ኦ ጐይታ ኣይርፍ ነብሲ ኣቡነ እንጠንየስ ንብፁዓን ጳጳሳትና ብመቃርዮስ ናባሽነዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣነጉንሲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጐይታ ብቑኑዕ ሃይማኖት ጸኒዖም ንዝሞቱ ቦታትና ነዴታትና ንኣሕዋትና ንሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ንበር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ያድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማይታትና መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለሙን ኩሉ ሰዓን ንዘለዓለም ዓለም ነጽር ቅድሳት ለቅዱሳን
ብርሃን እግዚአብሔር ምስለ ኩልከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ምልስሓን ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ካብ ኩሉ ኪካ ሓልዎም ሰውሮም ዝቐደማ በሶም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞጎስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ዛዕን ዘለዓለም ዓለም ኣሜን። ተንሥእ
ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ እዚናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ አሜን። ኣምን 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 እመን እውን ክሳዕ ዳሕሪት እስትንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉእን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ብእንተናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምንታና ምንቲ ህይወት ኮለና ዓሊቡ ዝሃቦ እዩ አሜን። ኣምን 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 መለኮቱ ካብ እመን እውን ካብ መለኮቱ ካብ ትስቢቱ ከቶ ከም ዘይተፈልየ ከም ቅፅበት ዓይን ወይ ከም ዘይተፈልየ እመን ካብኡ ብምነት ዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፈ ሃቦ አሜን። ኣምን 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 እመን እውን እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን አሜን። ኦ እግዚአብሔር አምላኽ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ሓጢአት ያናሕስየለ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይተርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስርይ ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣናዊ ሽልበይ ኣትዩ ብመንትጉ ወጊርኒ እሞ ኦ ጐይታ ንሱ ጽኑዕ ከሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ንባርያኻ ቁስል ነፍሰይን ስጋይን አንቅጸለይ ኢየሱስ ክርስቶስ ብሓጢአት ኣብ ሰብነት ክትሓድር ዝግባአና ኣይኮንኩን ኣነ ኰቲአካየ ኣብ ቅድሚኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣድሕን ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምምትሳካን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጻሃኒ ልምነካን ምጽነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘላለም ዓለም አሜን። ስጋ ጎይታ መድኃኒዓለም ኢየሱስ ክርስቶስ ንሞት ስጋ ነፍስ መንፈስ ይሁን።
ወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ማእከለ ዛቲ ቅድስት ቤተ ክርስቲያን አባላት ክርስቶስ ይኩኑ በኃይለ ስልጣኑ መንክርችኑ ሰላም ለክሙ ጻድቃን ወሰማዕት እላረፍኩም በዛቲ መዋነ ዓለማት መብዙ ተገሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ጀዋነ ይሳንሞ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በአስማቲክሙ እንደዛነ ዘማወምን ማይበደስ ላንትሙ ዝክሩነ መዘሎዝክሙ በእንተ ማርያም ዘማይተነ ለክርስቶስ በሥጋው ኩነኔከ ባለ ሀገር ጽድቅከን ለወልደ ሀገር ለቅድስት ቤተ ክርስቲያን እግዚኦ መሐረነ እግዚኦ እግዚኦ እንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ጸልዩ በእንቲአነ ወበንተ ኩሎ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ጸብሑ ዘፀዋዕከ ወለ ቅዱስ ቅዱስ ይትነገር አኒ ከመ
በስብሐት ሥጋ ጎይታና እንዘ ገብር ዘዚአከ በላዕሌነ እስመ ኃያል አንተ እስመ ኃያል እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ዘሥጋን ደምን ብዘይኩነኔ ንሕይወት ኮነና ሀበኒ ኣብ ግብርኻ ምእንቲ ቕረ ናትካ ፍቓድና ገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃብኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ዘላለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ
ስብሐት ለዓለመ ዓለም እስመ ኃያል አንተ እኩት ወርቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወርቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወርቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወርቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወርቡዕ ወለከ ስብሐት እግዚአብሔር በቅዱሳኑ ሰብሖ በጸናኢሉ ሰብሖ በክነቱ ሰብሖ በእግዚአብሔር ሰብሖ ሰብሖ በጸናጽል ተሰናይ ቃሉ ሰብሖ በጸናጽል ወይባቤ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ለዓለመ ኩቶ ለእግዚአብሔር ቅድሳቶ ነስያነ ከመለይወተ ነፍስ ይኩነነ ፈውሰ ዘተመቶ ትመሃፀን እንዘ ንሴብሖ ለእግዚአብሔር አምላክነ ንጉሳይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘላለመ አቡነ ተመጦ
እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልተ ባልኸካ ንስምካ ምስጋና ቀረብ ንዘላለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ቅዱስም የመስግን ዘላለም ዓለም ጎይታ ብቀል ምስጋና ቅድስናኻ ክሳት ስጋን ነብስን መንፈስን ትሕትን ዘበሉ ሰቡትን ኣንስትን ባሮትካ ናብ ልማኖኦም ጽንበል ብበረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ ብኩሉ ምግባር ሰናይካ ምስኦም ኩን ምቕባል ቅዱስ ምስጢርካ ኣቦም ንፍልጠትን ንምንቃሕልን ካብ ኩሉ ክፉእ ነገር ንምዕራፍን ይኹነሎም ስግኦምን ነብሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስሉ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ይእዜን ወዘርፈኒ ወለዓለመ ዓለም አሜን። ጎይታ ዝበላዕናዮ ስጋኻ ስተናዮ ደምካ ከም ቃልካ ምሳኻ ዘንብር ግበረልና እንተቀረብና ድማ እቲ ምእንታና ኣብ መስቀል ዝቆረስካዮ ስጋኻን ዘፍሰስካዮ ደምካ ንዓና ምዃኑ ፈሊጥና ወትሩ ካብኡ ከይተፈለና ክንነብር ባዕልኻ ጽንዓትካ ዓድለና ጸጋኻ ኣብዝሓልና ከምቲ ዝበልካዮ መፈውሲ ስጋን ነብስንካ ግበር መንፈስን ግበረልና እግዚአብሔር ኣምላኽና ንዓለም ምብርታ ኢልካ ኢድ ምሕረት ዘርግሓላ ሰላም ካብ ዝሓልና ንሃገርና ንህዝብና ንጎራብትና ሰላም ካብ ረድኤት ካብ ዝሰልና ንፋስ ሰላም ኣንፊስካ ድማ ነቲ ኩናትን ወረ ኩናትን ዘሎ ኩሉ ከተርሓቐልና ንልምነካ ኣለና ቅዱስ እግዚአብሔር ኣምላኽና ነቶም ዝሓመሙ ፈውሶም ዝደኸሙ በርፃዓዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ድማ ርወሎም ጠምዮም ጠምዮም ዘለዉ ኢልካ ኢድ በረኸት ዘርግሓሎም እቲ ኣብ በረኻ ንዘሎ ዘራእቲ ድማ ብበረኸትን ብፍረን ኣብ ኢድቶም ዓየይቲ ከተረክቦም ድማ ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክባልዕልና እምበረ ፈተና ይዘትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ድንግል ማርያም መልአክ ቅዱስ ገብርኤል መልአኽ ሰላምታ ሰላም ለክለኹ ብሕልና ከድንግል ይኺ ብስጋውን ድንግል ይኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ነስኻ ነስብርኽቲ ይኺ ፍረ ማኅፀንኩም ብሩኽ እዩ ወምልተጸጋ እግዚአብሔር ምሳኺ ወፍስት ደስ ይበልኪ ኃጢአትና ንኻድገልና ናብ ፍትወት ኢየሱስ ክርስቶስ መንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ ካናይኩኖ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በጃ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ይብጻሕካ በሰማይ ብምድሪ እምነትና ንምጽና ባዕልኻ ርዳና መንፈስካ ብምህላ ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ መድኃኔ ዓለም አድኅኑና ብዘይሕሰው ቃሉ መድኃኔ ዓለም አድኅኑና ብዘይሕሰው ቃሉ ደስ ይበለና እልል በሉ አድኅኑና ብዘይሕሰው ቃሉ ደስ ይበለና እልል በሉ አድኅኑና ብዘይሕሰው ቃሉ መድኃኔ ዓለም አድኅኑና ብዘይሕሰው ቃሉ መድኃኔ ዓለም አድኅኑና ብዘይሕሰው ቃሉ ደስ ይበለና እልል በሉ አድኅኑና ብዘይሕሰው ቃሉ ደስ ይበለና እልል በሉ አድኅኑና ብዘይሕሰው ቃሉ መድኃኔ ዓለም አድኅኑና ብዘይሕሰው ቃሉ መድኃኔ ዓለም አድኅኑና ብዘይሕሰው ቃሉ
ደስ ይበለና እልል በሉ እልል በሉ አድሒኑና ብዘሕሰው ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘሕሰው ቃሉ ንኢ ርግብየ እመ አምላክ ንኢ ንኢ ርግብየ እመ አምላክ ንኢ ምስለ ሚካኤል ወገብርኤል ምስለ ሚካኤል ወገብርኤል ከማጭርሩ ምስለ ሚካኤል ወገብርኤል ምስለ ሚካኤል ወገብርኤል ከማጭርሩ ንኢ ርግብየ እመ አምላክ ንኢ ንኢ ርግብየ እመ አምላክ ንኢ ምስለ ሚካኤል ወገብርኤል ምስለ ሚካኤል ወገብርኤል ከማጭርሩ ምስለ ሚካኤል ወገብርኤል ምስለ ሚካኤል ወገብርኤል ከማጭርሩ ንኢ ርግብየ እመ አምላክ ንኢ ንኢ ርግብየ እመ አምላክ ንኢ ምስለ ሚካኤል ወገብርኤል ምስለ ሚካኤል ወገብርኤል ከማጭርሩ ምስለ ሚካኤል ወገብርኤል ምስለ ሚካኤል ወገብርኤል ከማጭርሩ እግዚአብሔር ዓቢይ ግብር ገበረልና ገበረልና እግዚአብሔር ዓቢይ ግብር ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ነፍሰይ ናብ ኣምላኽ ማቁባ ሓዳው ልዕልና ባኻ ካሜቕ ማተደስየ ኣብ ቅድሜኻ ተደፍየ ኣምላኺኻ ሞ
أملخك نقوسي خمو انقسك نفسي نعملاخ معكوبا أداوي يدلنا بغا خميق ما تيتنسي عقد مغا تدفيه أملاخي خمو أملخك نقوسي خمو انقسك نفسي نعملاخ معكوبا أداوي يدلنا بغا خميق ما تتنسيه عقد مغا تدفيه أملاخي خمو أملخك نقوسي خمو انقسك ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም ከመይ ኣርፊድኩም ከመይ ቀኒኹም? እግዚአብሔር አምላክና ዝተመስገነ ይኹን። እንታይ ፋሕ ኢልና ከዓ እግዚአብሔር አምላክና ዝተመስገነ ይኹን። ናብዚ ቅዱስ ቦቱ በዚ ቅዱስ መዓልቲ ዘኣኻኸበና እቲ ንሱ ምእንታና ዝቆረሶን ስጉኡን ዘፍሰሶ ደሙን ክንበልዕ ክንካፈል ከዓ ክንሰቲ ከዓ ዝኾነልና ክብርን ምስጋናና ኣምላኽና ይኹን። ንእሽተይ ከም ብባይ ሞዛና ኢሎም ወንጌል ሕፅር ኣቢልና ቃል ኣምላኽ ተናዓና ሎሙ ዝመደባ እንታይ ክዛረበና ደልዩ ብዓይኒ ሕልና ብፅሞና ንከታተልና እሞ ካብቲ ንባብን ካብቲ ዘረባን መልእኽቱ ንዓና የመሓላልፈልና እግዚኣብሔር። ወንጌል ዮሃንስ ምዕራፍ 12 እስካብ 23 ክሳብ 35 ኢየሱስ ድማ መሊሱ ከም ዝበሎም ወዲ ሰብ ዝኸብረላ ሰዓት በፂሓ እያ፣ ፈረስርናያ ምድሪ ወዲቓ እንተዘይሞተት በይና እያ ትነብር፣ እንተሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ ብለኩም ኣለኹ ኢሉ እቲ ንህይወቱ ዝፈትዋ ከጥፋኣ እዩ፣ እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። እቲ ዘገልግለኒ ዘበለ ይስዓበኒ፣ ኣብቲ ኣነ ዘለኽዎ እቲ ዘገልግለኒ ከዓ ኣብኡ ክህሉ እዩ። እቲ ዘገልግለኒ ዘበለ ከዓ ኣቦይ ከኽብሮ እዩ። ሕጅስ ነፍሰይ ተጨኒቓ ኣላ፣ እንታይ እሞ ክብል እየ? ኦ ኣቦ ኣብዛ ሰዓት እዚኣ ኣድሕነኒ፣ ካብዛ ሰዓት እዚኣ ኣድሕነኒ። ግና ምንቲ ዝንድየ ናብዛ ሰዓት እዚኣ ዝበፅሕኹ? ኣቦ ንስምካ ኣኽብሮ፣ ሽዑ ካብ ሰማይ ኣነ ኣኽቢሮ እዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መፀ። ሽዑ እቶም ኣብኡ ደው ኢሎም ዝነበሩ ህዝቢ እዚ ምስ ሰምዑ ነጉዱ እዩ በሉ። ገሊኦም ከዓ መልኣኽ እዩ ዝተዛረቦ በሉ። ኢየሱስ ከዓ ከምዚ ኢሉ መለሰሎም፣ እዚ ድምፂ እዚ ምእንታኻትኩም እምበር ምእንታይ ኣይኮነን ዝመፀ። እዛ ዓለም እዚኣ እትፍረደሉ ሕጂ እዩ፣ መስፍን እዛ ዓለም እዚኣ ከዓ ዝድርበየሉ ሕጂ እዩ። ኣነ ድማ ካብ ምድሪ ድዕል ምስ በልኩ ንኹሉ ናባይ ክስሕቦ እየ።
እዚ ዝበለ ከዓ ብኸመይ ዝበለ ኣማውታ ክመውት ከም ዘለዎ ከመልክተሎም ኢሉ እዩ። ስለዚ እቶም ህዝቢ ንሕናስ ክርስቶስ ንዘለዓለም ከም ዝነብር ካብ ሕጊ ሰሚዕና ነርና፣ ንስኻ ደኣ ከመይ ኢልካ ኢኻ ወዲ ሰብ ልዕል ክብል እዩ ትብል ዘለኻ፣ እቲ ወዲ ሰብ እቲ እንታይ እዩ ኢሎም ሓተትዎ። ንሱ ኢየሱስ ገና ንቑሩብ መዓልቲ ብርሃን ምሳኹም ኣሎ፣ ስለዚ ጸልማት ከይርከበኩም ብብርሃን ተመላለሱ፣ ምክንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ፣ ብወዲ ዝኣምን ናይ ዘለዓለም ህይወት ኣላቶ። ክብሪ ምስጋና ንኣምላኽና ይኹን። እዚ ቅድሚያቱ ትማሊ 25 መስከረም ብናይ ቤተ ክርስቲያን ኣቆጣጥራ መስከረም ክረምቲ ወፂኡ ኢና ንብሎ፣ ፃዕተ ክረምቲ ይብሎም። ክረምቲ ወፂኡ፣ ክረምቲ ንቆፅሮ ቤተ ክርስቲያንና ካብ 25 ሰነ ክሳብ 25 መስከረም ክረምቲ ይበሃል። ካብኡ ግን ክረምቲ ወፂኡ። ነዚ ድማ ብቅነ መስቀል ብብርሃን ብዳሜራን ብኩሉ ዝኽበር በቲ ሓድሽ ዓመት እዩ። በቲ ናይ በዓል መስቀል ኣሎ። በቲ ድማ እቲ ክረምቲ እቲ ጨንቂ እቲ መከራ እቲ ብፍላይ እቲ ናይ ቀደም ናብራ ናይ ገጠር ሎሚ እኳ ከምኡ ዘሎ ይመስለኒ ንህድሞ የለን። ክረምቲ ብምንታይ እያ ትዝከር? ጥሚቕ ማይ ህድሞ እንተኮይኑ ገዛኻ ነጠባ ደስተ መቐርኩም ብዙሓት ህልው ትኾነ ኢኹም። እዚኣ ተሰክፍ ክዳውንትኻ እኽልኻ መደቀሲ ክሳብ ዝስእኑ እንድሕር በርቲዑ ብፍላይ እዚ መጨነቕ እዩ። ኣብ ርእሲኡ ድማ ስእነት ዋሕድ ኣሎ። እቲ ቀዳማይ ገና እዩ ዘሎ ተዘሪኡ ኣይበቆለን ኣይመፀን ዘሎ። እቲ ዳሕራሕረዋይ ድማ ተወዲኡ፣ ገሊኡ ብዘርኢ ገሊኡ ድማ ብቐለብ ተወዲኡ። ሕጂ እዚ ሓሊፉ ዝፀበበ ሓሊፉ ሲ ራህዋ ዝመፀሉ ሸዊት ዝብላዓሉ ወርሓት እዩ። ብናይ መንፈሳዊ መንገዲ ብናይ ቤተክርስቲያን ክትሪኦ ከለካ ድማ ሓድሽ ዓመት እዩ። ኣብቲ መስከረም ሓደ ክመፅእ እንከሎ ናይ ቅዱስ ዮሃንስ ምትረተ ርእሱ ኣኽቢርና ሓድሽ ዓመት ኢልና ቆፂርና ዮሃንስ ነቢያትን ሃዋርያትን ዘላገበ ንክርስቶስ ፀራግ መንገዲ ዝኾነ ኣኽቢርና። ኣብዚ ሓለፈ ሰሙንና ብሕብረት ምስም ኩሎም ኣሕዋትና ናይ ኦሪየንታል ቤተክርስቲያናት ዘኽበርናዮ ድማ በዓለ መስቀል ድማ ነይሩ። እታ መስቀል እቲኣ እታ ጎይታ ተሰቐለላ ምእንቲ ተኣምራት ከይትገብር ምእንቲ ትምሕረት ኣምላኽሲ ከይረአ ተፃረርቲ ንዕኡ ቀቢሮም ጉሓፍ ዝጉሕፍሉ ዝነበሩ ን300 ዓመት ዝኣክል ኣብቲ እግዚኣብሔር ዝመደቦ ሰዓት ግን ንዕኡ ተውፅእ ኣደ ንጉስ ከዓ መፅያ ሓዊ እንዲዳ ዳሜራ ደሚራ ብትኪ ምልክት ገይራ ነቲ መስቀል ኣበይ ከም ዘሎ ምክንያቱ ከም ኩምራ እዩ ተኸሚሩ እቲ ጉሓፍ ኩምራ እዩ ተኸሚሩ። እዚ ንዓና ትምህርቲ እዩ። ወንጌል ቅድሚ እታ መስቀል ምርካባውን ኣይተዓግተን። ሃዋርያት ይሰብኩ ነይሮም እኳ ደኣ ሃዋርያት ሰቢኾም ናብ ሰማዕታት ሓሊፉ ዘመነ ሰማዕታት ሓሊፉስ ሕጂ ቅቡል ኮይኑ ሃይማኖት ክርስትና ናይ ነገስታት እምነት ኮይኑ እዩ ኩዒቶም ከውፅዋ በቂዖም ዘለዉ። ወንጌል ቃል ኣምላኽ ግን ኣይተዓግተን ነይሩ። እንታይ ዳ ኣላ ሕጂታ ምስጢራ እምበኣርታ ጎይታ ተኣምራት ዝገበረላ ድተሰቕለላ ድማ ከምቲ ናይ ቀደም ናይ ዕንጨይቲ መርገም ዘይኮነሲ ሕጂ ግን ተባሪኻ ብደም ክርስቶስ ኣብኣ ስለ ዝፈሰሰ ስጋ ክርስቶስ ኣብኣ ስለ ዝተቆርሰ ንዓና እንታይ ኮይናትና ምልክትና ኮይናትና። እዚ ነዚኣ ክንርኢ ከለና ካብዚኣ ክንፅሎ ዘይብልና መን እዩ? ክርስቶስ እዩ። መቸም እዞም ሰለስተ እዚኦም በብደረጃኦም ዳ ክንሕዞም ኣለና እምበር ዘይናፃፀሉ እዮም። ክርስቶስ እንድሕር ንብል ኣሊና ኮይና መስቀል ክንዝክርና ይግድን እዩ። ስለምንታይ? ኣብኣ ተሰቂሉ ስለ ዘድሓነና። ዝተሰቕለ ድማ እቲ ሰብ ዝኾነ ክርስቶስ እዩ። እቲ ተሰቕለ መን እዩ? እቲ ሰብ ዝኾነ ክርስቶስ እዩ። ፍጹም ሰብ ፍጹም ኣምላኽ ዋ እቲ ሰብ ምዃን ዳ ሃበይ መፅዩ? እታ ዘይትንፀልካ ሳለሰይቲ እቲ ሰብ ዝበሃል ዳ ሃበይ መፅዩ? ስጋኻ መን ወሲድዎ? ካብ ድንግል ማርያም። ሕጂ ክርስቶስ መን ምዃኑ ክትፈልጥ እንድሕር ኮይንካ ካብ ድንግል ማርያም ስጋ ከም ዝለበሰ ማርያም ድማ ክትዝክራ መን ምዃና ክትፈልጥ ከተኽብራ ትግደድ ናይ ግድን እዩ።
مزه كم زي قال زبلو زلو كم زي تتقم كم زي انت نو ما نكرسوس አይፈለጥ ካይና አለኻ አዲኡን ንሱን ተፈላሊኻ እዮም እቲ ሰብ ዝኾነ ክርስቶስ አይፈለጥ ካይና አለኻ ማለት እዩ ንሕን ክርስቶስ ፈሊጥ ካይ አለኻ ድማ ነዛ መስቀል እዚኣ ንሕር ትሕስራ ኣለኻ ኮንካ ድማ ክርስቶስ ኣበይ ተሰቂሉ ከም ዘድሓነካ አይፈለጥ ካና አለኻ ሕጂ ነኽብረን ኢና ዘለና ነዚኦም ነኽብሮም ንማርያምን ንመስቀልን ነኽብሮም ንሱ ግን ንክርስቶስ ግን ነምልኾ ኣታ ካብ ኣዴና ቅድስት ድንግል ማርያም ስጋ ለቢስካ ሰብ ኮይንካ ኣብ መስቀል ተሰቂልካ ዘድሓንካና ነምልኸካ ነቲ ንስኻ ንዓና ምክንያት ድሕን ዘተጠቐምካሉ ነዴና ቅድስት ድንግል ማርያም እምነታ ርኡ ትዕግስታ ርኡ ንፅህና ርኡ ኣብኣ ሓድር ወሲኑ በኣ ገይሩ ካብኡ ስጋ ወሲዱ ንዓና ከድሕነና ነታ መስቀል ድማ ናይ መርገም ዝነበረት መርገምና ተሸኪሙ ከም ኣበሰኛ ኮይኑ ከም ገበረኛ ኮይኑ ኣብኣ ተሰቂሉ ኣድሒንና ስለዚ ዕንጨይቲ እዚኣ ከምቲ ናይ ቀደም ኣይኮነት እንታይ ዳ ኣላ ሓዳሽ እያ ብክብሪ ክንሕዛ ይግብእ ምልክትና እያ ምልክት ድሕነትና እያ ሕጂ ንእሽተይ ካብዚኣ ንርኢ ኣነ ድማ ካብ ምድሪ ልዕል ምስ በልኩ ንኩሉ ናባይ ክስሕቦ እየ ሕጂ ካብ ምድሪ ልዕል ምስ በልኩ ምስ ተሰቐልኩ እያ ኣብኣ ከሎ ተርጊሙ ኣሎ ብኣ እዚ ዝበለ ብኸመይ ዝበላ ማውታ ክመውት ከም ዘለዎ ከመልክተሎም ኢሉ እዩ ኣብዚኣ ካብቲ መጀመርያ እንተዳሪእና እታ ምዕራፍቲ እያ እቶም ፅርኣውያን ንክርስቶስ ዜንኡ ሰሚዖም ወሪኡ ሰሚዖም ሲ ንክርስቶስ ክንሪኦ ደሊና ፅርኣውያን እቶም ግሪካውያን ማለት እዩ ክርስቶስ ኣብ ኢየሩሳሌም ኣብ ከባቢኣን ንኣይሁዳውያን ጥራይ ሰቢኹ ንዖም ጥራይ እዩ እቶም ብትንቢት ዝነገሮም ዝነበረ መጽሓፍቲ ሙሴ መጽሓፍቲ ነቢያት እናተንተኑ ክመጽእ መሲሕ እናበሉ ዝጽበዩ ዝነበሩ ንዖም ተገሊጽሎም ነጊርዎም ኣርእዎም በኣካል ኣብኦም ማእኸሎም ተወሊዱ ግን መብዛሕትኦም ክሒዶሞ ኣይተቐበልዎን እቲ ዜና ምስ ናብ ጎይታ ግን ንዖም ጥራይ ዘይኮነስ ቅድም እኳ ናብኦም መፅኡ ግን ኣይተቐበልዎን ይብል ግን ድመፀሉ ንኩሉ ዓለም እዩ ዝኾነ ድመፀሉ ምክንያት ንኩሉ ዓለም እዩ ሕጂ ካብ ግሪክ እንድሕር መፅኦም እቶም ኣህዛብ ማለት እዩ ካብ ዓሌት እስራኤል ዘይነበሩ እንድሕር መፅኦም እምበኣር ሕጂ ተወዲኡ እዩ ኣነ ካብ ምድሪ ልዕል ክብል እየ እቲ ነዚ ዓለም እዚኣ ዝገዝኣ ዝነበረ ዲያብሎስ ዝፍረደሉ መዓልቲ በፂሑ እዩ ኣነ ድማ ልዕል ክብል እየ ሓንቲ ፈረስርናይሲ ንበይና እንተ ነራ እንተ ዘይሞይታ ኣይትፈርን እያ እንታይ ማለት እዩ ምስ ዘረእኻዮ እታ ዝዘረኣናያ ፍረደ ንረኽባን ኢና ሓቂ ንሳ ሞይታሲ ካልእ ብዙሕ ጉንቦ ዘለዋ ስርናይ ብዙሕ ኮይና እያ ትመፅእ ንበይና ከይዘረእኻያ ስቕተይልካ ግን በይና እያ ትነብር እንተ ሞይታ ግን ብዙሕ ትፈሪ እዚኣ ምልክት ናይ ትንሳኤ ሙታን እያ ናይ ጎይታ ትንሳኤ ድማ ከመያ ንሱ ሓደ ሞይቱሲ ብዙሓት እንታይ ኮይኖም ህያዋን ኮይኖም ሕጂ እታ ክንሪኣ ዝደሊ ዘለኹ ኣነ ድማ ካብ ምድሪ ልዕል ምስ በልኩ ንኩሉ ናባይ ክስሕቦ እየ መን እዮም እቶም ኩሎም እዛ ዝሓለፈት በዓልና እዛ ናይ ሕብረት ቅዳሴ ዝገበርና ኣላ ንኩልና ብዙሓት ዝነበርኩም ምሂራትና ክትከውን ትኽእል ተስፋ ገብር ንኩሉ ዓለም ዋላ ሓደ እኳ ከይተርፍ ንኩሉ ዓለም ሲ ናብኡ ስሒብዎ ብምንታይ ንድሕነት ብኡ ዝኣምን ዘበለ እንታይ ብለና ዮሃንስ 13:14 ብኡ ዝኣምን ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐሎ ከምኡ ድማ ወዲ ሰብ ክስቀል ይግባእ እዩ ሪኹምታ ሕጂ ልዕል ምስ በለ ንኩሉ ናብኡ ስሒብዎ ሕጂ እቲ ኩሉ ዝሰሓብ ግን ብኡ ዝኣመነ እዩ ብኣንጻሩ እዞም ኣይሁድ ከም ንሪኦ ዘለና ግን እቲ ኩሉ ትንቢት እናፈለጥዎም ከለዉ እዚ ናይ ተኣምራት ናይ ሙሴ ኣብ ምድረ በዳ ሲናይ እናርኣዩን ከለዉ ምልክት ምእማን ስኢኖም ከመይ ጌርካ ኢኻ ንስኻ ከምዚ ትብለና ዘለኻ ንሱ ዘለዓለም ከም ዝነብር ዘለዓለም ምዃኑ ኣምላኽ ምዃኑ ረሲዖሞ ከም ሓደ ተራ ሰብ ጥራይ ይርእይዎ ነይሮም ሕጂ ግን ብኡ ዝኣምን ዘበለ ብኡ ዝኣምን ናይ ዘለዓለም ህይወት ኣላቶ ብኡ ዝኣምን ዘበለ ኩሉ ምንቲ ክድሕን ከዓ ጎይታ ተሰቒሉ ሕጂ እዛ እምነት እዚኣ ኣበይ ትትርጎም ከመይ ጌራ እያ ትርአ እንተኢልና ኣምላኽ ዘይብል ዋላ ሓደ የለን እግዚኣብሔር ይመስገን ኣነ ኩሉ ግዜ ደስ ትብለኒ ነገር ኣብዚኣ መድሃኒ ዓለም ኢልና ተኣኪብና ቆሪብና ክንከይድ ከለና
كلهم ناقو تسحبوا تأكبوا تبل مكابنا بقى كالم أكبي يبلنا كالم أكبي يبلنا كم تبقداسي ناس بلنا إذا حبست زي أسني أبقداسي أنا يا يكوبي أبقول لنا بدقان متشم زرعتي خعصر كله خمسة إذا عد ماشين وكذا يكون أبز عد نفحي لازم نبرد سرناي بمعتي لأكيبهم بعترتي بقبله وبقميته أو هني لما كاب كله أكيبهم يمزم سوا حنت حبست تخون أبوزح بوتي أجن تبتينا نيرا نعنا دما كاب بزح كاب رحقن كاب قربان فحي لازم نبرنا أكيب كحدا زجبر كنا قويتنا أبينا حدا نخون جن نسور سناخ خون نحنا دما أكلاتهم كون سقو مسن نبلع دومو مسن نستينا زين كنقبرتو خينا خا بفقري بتحتنا بتعقستي بأخلنا بمبال بلوهات بتحتنا محات بمخان اتفر منفس قدس زبلو بزينا خا أمنت مخاننا نرأمو كم زيلنا خانا ونقرب مالتي إذن تزي غيرنا نتا مسكال أي خبرنا أيان كمتي وسائلنا زت حقوسنا يو لو ما يقول حافظ يقول حفلا يبلان يقول حاف انت أي خون حج مالتيو نحنا أبحاتي أن ننبر نتلينا نحنا أبسل إن ننبر نتلينا إذا نموتات كتتنس نحمومات كتفوس تأمرات تقبر زنا بلد ما هني دوم كريستوس سلازة فساسة سلازة تقدست تقبر زنا بلد لو من مقتل انت تتقيمنا الله كم يقرنا انت لكمني نحنا مسكلا وشتنا له كريستوس وشتنا له لحرص قاط امكت محضر منفس قدوس تبهيلنا هنا نزا قديفنا ابقي من ابصلن انت نبيرنا نزا مسكل تاي نقبر لنا نقبرا اتنا باي نعو نخلهم كبوم يلو قويتا دتسقله دصوعنا زلو تاغيرنايو عششلنايو تفنچلنا تفلينا لنا مالتي تفلينا لنا لما እግዚአብሔር ይቅር ይበለልና ነበር أب عدن أب برخان بعد درجة بهاجر درجة كريستيانين نواقع زلنا نقاتل زلنا عوازنا حاتنا نتصارف زلنا سلازي نمسكل نخبره زلنا خبرنا يون نوصو زلنا يوصانا يون نقبرن برالنا كردانا خلمت نقبر إنا زلنا مغنياتنا حوز صلق قتال نفسي زي أجن بمحرتي أتفلت أيهودم بوي مال اليوم ما قبيرهم ما هم غيت خون من تيم قبيرهم ما مسوتت كا كابتم نيمان صقام زنبرونو كلتا شفات مسقويتا تسقلو اينيت مخانا زتلليت اب حمومات مسنبروا حمومات مسفوست يعني السام مخانا تفليطا تقندي بر مسقل يزمسل عنچيتي سلازي نحو زصلق مسحو قيم زلوو مالتي مسحفت قيم زلوو قتال نفسي قتلت نفسي دما منغس املاح اي ورسنيوم اتزغلغل النسي ابتا انا زلخو او خوليلم زغلغلو ግን እንታይ ኸውናሎ መሐሪ ፈቃር ابتا ናይ መልእኽቲ ናይ ሎሚ ዝተነበተልናውን በጃ ንሕና ድኹማት ከለና ሲ ገና ድኹማት ከለና ክርስቶስ በቲ ምድብ ጊዜ ምን ተሓጣነ ሞይቱ ገለ ዘይብልና ከለና ምንም ክንገብር ዘይንኽእል ምን ታና ሞይቱ ኣብ ክንዲ ጻድቕ ዝመውት እኳ ዝርከብ ኣይመስለንን እንድዒ ኣብ ክንዲቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነ ንኸውን لو من تزرينا وريا باولوس أي مترخبن نتوم صبوغ زقبر لهم زخحدون زتلموني ناخوينا تريفنا زلنا قويتاقن أنصارو خلنا صلاة كلنا ودقات كلنا حف كبلنا نفتاز ودقنا يا نهم بالعمال نفتان نعقتي أو أتوليدو بمكرها مسكالك حالفو هجي أنا العلم سبالكو نخلهم نباي ككبومي أب كريستوس عليت يلن أب كريستوس أوراجا يلن أب كريستوس مفللا يلن باريان شوان يلن
በተስጋውያን በመዃንና እኳ ናተይ ንብሎ እንተለና ኣብ ክርስቲያን ተኾይና ብለውሃት ንኹሉ ኢና ክንከፍል ዝግባአና እሞ በዚ መንገዲ ዝነ ክርስቶስ ሎሚ ነምልኾ ኣለና መድሃኒ ዓለም ክንዝክር እንከለና ፀቢቕናሲ እቲ ኣብቲ መስቀል ንዓይ ዝሞተለይ እግዚአብሔር ይመስገን ቤተክርስቲያን ክንመጽእ እንከለና ከምዚ ኣውደ ዓመት እንተመጽያስ ተቐዳመይቲ በእምሮና ትመጽእ ኣውደ ዓመት ዝመጽእ ዘሎሞ እንታይ ክንገብር ኢና ንብል እንታይ ትመጸክና ዴታት ብፍላይ ኣውደ ዓመት እያ ትመጽእ ዘላ እሞ ንምንታይ ኢና ንቀራረብ ጾም ተጸኒሕና እንታይ ዓይነት ኢና ደም ከንቃዕኻ ኣውደ ዓመት ከመይ ገይሩ ይኸውን ሃቀይ ወይ ደርሆ ወይ በጊዕ ንእሽተይ ክንገብር ኣለና ልደት ትምጻእ ትንሳኤ ትምጻእ ስጋ ክትህሉ ኣለዋ ኢሉ እቲ ዝዓበየ ስጋ ናይ ክርስቲያን ግን ስጋ እንደምን ናይ ክርስቶስ እዩ እሱ ምስ በልዓና ድሕሪኡ እንተዝኸውን ኣነ ግድብለይን ቅድሚኡ እንዳሰርዓናያ ግን ተሰክፈኒያ ንዓና ዝተሓርደ ገንሸል እኮ ኢና ኣብ ቤተክርስቲያን ክንመጽእ እንከለና ሲ ጾምና ከም ዝመጻና ኢና ክንሪኣ ዘለና ኣብዚኣ መጺና ኢና ኣፍና ንኸፍት ብምንታይ በቲ ስጉኡን በቲ ደሙን እዚኣ ትእክበና ምስመን ምስኡ ምስመን ምስቶም ናቱ ዝኾኑ ምስቶም ቅዱሳኑ ምስቶም ሕርያኑ እዚኣ ትእክበና ኣብኣ ኣነ ምስተ ልዕል ምስ በልኩ ሲ ንኹሎም ክእክቦም እየ እግዚአብሔር ኣምላኽ እዚ ናይ ወትሩ ዕጫና ግበረልና ኣለሊና እንታይ ኢና ገዲፍና ንኸይድ ዘለና ከይቆረብና ክንከይድ ከለና እንታይ ገዲፈ ኸይድ ኣለኹ ኣውደ ዓመት ተሓሪዱ ተፀሚቑ ከሎ ከይበላዕኻ ትኸይድ ኣለኻ እታ ክወነድር እኳ ዘይክእል እዩ እሞ ግን ምሳሌ የኾነና እዩ ብባህልና ስለ ድስማዓና ግን ካብኡ ንላዕሊ ኢና ገዲፍና ንኸይድ ዘለና ናይ ዘለኣለም ህይወት ኢና ገዲፍና ንኸይድ ዘለና ናይ ዘለኣለም ህይወት እዚ ሲ መድሓኒት ስጋን ነፍስን መንፈስን ሰለስተ እዩ ብጣዕሚ ዘተሓሳስብ ራእይዎ ኢኹሞ ማጨሎት ንኸይድ ንድሕር ሓሚምና ቀዲምና ንማጨሎት ንኸይድ ተቐዳመይቲ መድሃኒት ግን ነይነይቲ ኢና ክንረኽባ ዘለና ኣብዚኣ ስግኡ እንዶሞን እያ ኣብ ኣሁን እኮ ክርስቶስ እዩ እምበር ካልእ እዩ ክርስቶስ ከመይ ኢኹም ኣብ ማኣዲ ስጋይ ዝበልዐ ደመይ ዝሰተየ ኣነ ምስኡ ንሱ ምሳይ ሕጂ ናብቶም ቅዱሳን ናብቲ ማጨሎት ናብ ፀበል እንተኸድካ ክርስቶስ ኣሎ ምሳኻ ኣብኣ ድማ ክርስቶስ እዩ ንዕሶም እውን ንክርስቶስ ሒዞም እዮም ፀበልን ማይ ጸሎትን ዝኸውን ንሱ ናቱ መንፈስ ናይ መንፈስ ቅዱስ ስራሕተ ዘይብላ ምንም ኣይትኸውን እያ ግን ዝዓበየ መድሃኒት እዚ እዩ ዘለና ዝዓበየ መድሃኒት ነዚ ድሕሪ ኩሉ ኣይነስርዓዮ ቅድሚ ኩሉ እግዚአብሔር ኣምላኽ ተመስገነ ይኹን ኣነ ልዕል ምስ በልኩ ንኩሉ ናባይ ክስሕቦ እየ ይብል ሞ እግዚአብሔር ኣምላኽ ነቲ መፀዋዕታና ኣኽቢርና ኣብኡ ሓደ ኣካል ኮይንና ክንነብር ንሓዋሩ ዕሽሽ ከይንብሎ እግዚአብሔር ኣምላኽ ምስተውዓሉ ይዓድለና ክብርን ምስጋናና ኣምላኽና ይኹን ኣጋይሽ ኣለውና ድም ትግርኛ ገለ ይሰምዑ ብሓርኛ ንሽተ ክደግማ ኣለውና ትግርኛ ደ ይሰምዑ ኣለውና ኣባታቲ እርስዎ ይሰማሉ ትግርኛ ማ ይሰማሉ ትንሽ እሺ ትንሽ ልበላ ምክንያቱም እኛ በክርስቶስ አንድ ነን የዮሐንስ ወንጌል 12 ቁጥር 32 እኔ ከምድር ከፍ ካልኩ በኋላ ሁሉም ወደ እኔ እሰበስባቸዋለሁ እኛ በክርስቶስ የተሰበሰብን የእርሱ አካል እሱ ራስ እኛ አካሉ ነን እንዴት ነው የሚሰበስበን እኛ ለአማኞች እምና ከክርስቶስ አንድ የምንሆንበት በመስቀሉና በሞቱ ስጋውን የፈተተው ደሙን ያፈሰሰው ለኛ ከሱ አንድ የሚያደርገን እሱ ብቻ ነው እሱ አንድ ካደረገን ደግሞ በሱ መሃል ልዩነት የለም አልታደልንም እንጂ በእኛ በአገራችን በጉርብትና ወንድማማች ብቻ ሳይሆን አንድ አካል የክርስቶስ ስጋ ነን እንደዚህ በጦርነት በውጊያ የምንታወቅ ሳንሆን በሰላም በፍቅር በአንድነት የምንታወቅ ህዝቦች መሆን ነበረብን ግን ከእግዚአብሔር ስለራቅን ያው የምናጭለው መከራ ሞት ውጊያ ምክንያቱ
ወራቱ የመስቀል ወራት ነውና መስቀል የክርስቶስ መስቀል ተቀብሮ የነበረው ንግሥት እሌኒ ያወጣችበት ብለን እናከብራለን። አዎ እሷ አወጣችው፣ እኛ ግን እየቀበርነው ነን። ምክንያቱ በጥላቻ በስስት በቂም በበቀል በምቀኝነት እርስ በራሳችን እየተፋጀን መስቀሉ መድኃኒት ሕይወት የሚሰጥ ከመሆኑ ፈንታ እኛ እየቀበርነው ከወንድሙ ጋር በጥላቻ የሚኖር ገዳይ እሱ ገዳይ ነው። ገዳዮች ደግሞ መንግስት የእግዚአብሔር መንግስት አይወርሱም። እና ታዲያ መድኃኒታችን ምንድን ነው? ወደ እሱ እንምጣ። መስቀል የምንቀብር ሳይሆን መስቀል የምናወጣ የክርስቶስን መስቀል አክብረን ምልክታችን ነው። ምልክታችን ደግሞ የእርቅ፣ የሰላም፣ የፍቅር፣ የአንድነት፣ የጥሪ ሰብሳቢ ነው እንጂ ለያይ አይደለም። እና መድኃኔ ዓለም ብለን ስንጠራ ቤተ ክርስቲያን ስንመጣ ልክ ዓመት በዓል ተብሎ ያለ ስጋ ያለ ምንም እንደማይዋል ቤት ውስጥ ቤተ ክርስቲያን መጥተን ደግሞ ያለ ቅዱስ ቁርባን መሄድ የዘላለም ሕይወት ትተን እየሄድ መሆናችን ማወቅ ይኖርብናል። የዘላለም ሕይወት ቤተ ክርስቲያን መጥተን ዘፍነን ዘፈን አይደለም ዘምረን አጨብጭበን አሸብሽበን ዘለን ብንሄድ ትርጉም የለውም። ከዛ በኋላ መሆን አለበት። ስጋውና ደሙ ከወሰድን በኋላ እሱ እኛ ጋር ያለ እያከበር ነው። ስንዘምር ስናጨበጭብ ደስ ይላል። ግን ህዝባችን አብዛኛው ህዝባችን በመዝሙር ብቻ ድነት የሚገኝ መስሎት በጭብጨባና በዝማሬ ውጭ ነው ያለው። እንጸልይ። ያለ ስጋውና ያለ ደሙ ድህነት የለም። ክርስቶስ የሞተበት ዋነኛው ምክንያት ከሱ አንድ እንዲያረገን ስጋውን ቆርሶ ደሙን አፍስሶ ሰበሰበን። ስጋዬን የማይበላ ደሜን የማይጠጣ የዘላለም ሕይወት የለውም። እና ይህን ትተውን እንሄድ ነው። እግዚአብሔር ፍቅሩና ሰላሙ እሱ እንደሰበሰበን ጥሪውን ሰምተን አክብረን ወደ እሱ የምንመጣ ሰዎች ሆነን እንድንገኝ እግዚአብሔር ማስተዋሉን ይስጠን። እግዚአብሔር ቀኑን ይባርክልን። ክብር ምስጋና ለእግዚአብሔር ይሁን። ጥራይ ከመይ ሓዲርኩም? እግዚአብሔር አምላኽና ተመስገነ ይኹን። እንኳ ናብ ዝኽበር በዓል ወርሓዊ መድኃኒ ዓለም ኣቦና ብድሓነ ሰላም ኣብፅሓና። ከምቲ ተምሃርናዮ ከም ቃሉ ክንነብር ድማ እግዚአብሔር ንኹልና ይሓግዘና። ዝማሬና ዝማሬ መላእክቲ ተቐበለ ኣምላኽና ይቀበለልና። ኣቦና ኣቦሽ ተስፎም ቃለ ሕይወት የስማዓልና። ከም ቃሉ ንስሓ ንቅዱስ ቁርባን ብቑዓት ኮይንና ክንርከብ እግዚአብሔር ፀዊዕና ኣሎ እሞ መፀዋዕታኡ ክቢርና ትእዛዛቱ ፈፂምና እንመላለስ ድማ መንፈስ ቅዱስ ልኢኹ ሓይሊ ይሃበና። እቶም ኣብ ተፈላለየ ቦታ ኮንኩም ከም ወትሩ ምሳና ካብ ለይቲ ክሳብ ዛብዚኣ ዘለኹ ዛዕዚኣ ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹም ሞ ሰላም እግዚአብሔር ንዓኻትኩም ይኹን። እግዚአብሔር ዓብ ግብሪ ገበረልና። ንሕና እውን ተሓጐስና ኢልና ዘሚርና መንእሰያት ኣሕዋትና ሰብ ሓዳር በዚ ዕለት እዚ ናብ ቅዱስ ቁርባን ስለ ዘቕረቡ ኢና ኣምላኽና ዓብይ ነገር ጌርካ ይሕጒስካና ኢልና ንኣምላኽ ዘመስገናዮ እሞ ኣሕዋትና ጀመርቲ ዘይኮንኩም ፈጸምቲ ይግበርኩም። ኣብ ንእስነትኩም ጀሚርኩም ኣለኹም እሞ ክሳብ ዕለተ ሽምግልናኹም ክሳብ እግዚአብሔር ዝሃበኩም ዕድመ ብኸምኡ ክትነብሩ ድማ እግዚአብሔር ሓይሊ ይሃብኩም። እቶም ዘይወሰድና ዘይተቐበልና ዘለና ድማ ከምቲ ዝተምሃርናዮ ብጀካዊ ህይወትን ዘለዓለማውነትን ስለ ዘይብልና ናብኡ ክንቀርብ ሕጂ እውን ጎይታ ፅዋዓና ኣሎ። ቤተ ክርስቲያን ድማ ማዕፃ ከፊታ ትፅበየና ኣላ እሞ ስለ ኩሉ እግዚአብሔር ምስጋና ይብፅሓዮ።
بصلاه كنعصو مدبنا كلنا حف نبل አድንኑ አርሥቲክሙ ሀበ እግዚአብሔር አምላክነ በእደ ገብሩካ ከመ ይባርከነ አሜን። እግዚአብሔር ይባርክን ወይስሃልን ጌታ ህዝብኻ ድሕን ርስትኻ እውን ባርኽ ጌታ ህዝብኻ ድሕን ርስትኻ እውን ባርኽ ጌታ ህዝብኻ ድሕን ርስትኻ እውን ባርኽ ክሳብ ንዘለዓለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻናትን ምእማናንን ንቅዱስ ዘበንን ንፁህ ህዝብን መዕቆቢ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻእኹምን ዝተኣከብኩምን ዝቆምኩምን ዝጸለኹምን ምንቲ ስጉኡ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጻወት ወዲ ማርያም ድንግል በድንግልና ሕልና ንጽሕቲ በድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽእኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመጽእኻ ይሓልኹም ብኣፉ ለመንፈስ ቅዱስ ካብ ማእሰር ሓጢኣት ይፍታሕኩም መንፈስ ማርያም መሓረና ክርስቶስ ንበል 12 በእንተ ማርያም መሐረና ክርስቶስ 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ ሰናይ ለክሙ ሰናይ ለክሙ ሰናይ ለክሙ አባግዕ መርየቱ ለክርስቶስ በላይክሙ ወጸገብክሙ ሰታይክሙ ወረወይክሙ በሰላም እትዉ ወሳቢያቲክሙ እግዚአብሔር ይሃሉ ምስለ ኩልክሙ ሰናይ ነገር ንዓኹም ሰናይ ነገር ንዓኹም ሰናይ ነገር ንዓኹም ኦ ኣባጊዕ ናይ ክርስቶስ በሊዕኹም ጸጊብኩም ሰቲኹም ረዊኹም ብሰላም ነናብ ቤትኩም እተው እግዚአብሔር ምስ ኩልኹም ይኹን ወሰናይ ነገር ኮይንልና እግዚአብሔር ኣምላኽና ኣብዚ ቅዱስ ቦታኻ በዝኒ ንዓና ንምድሓን ኣብ መስቀል ዝወዓልካሉ ንዓና ዝቆረስካዮ ስጋኻ ንዓና ዘፍሰስካዮ ደምካ እዚ ብልዕዎ ዝስተይዎ ናይ ዘለኣለም ሂወት ክኾነኩም እዩ ዝበልካና እዚ ክንገብር ኮይንልና ኢና እሞ ስለዚ እውን ነመስግነካ ኣለና እዚ ናይ ኩሉ ሻብ ዕጫና ክኸውን ድማ ካባኻ ከይንፍለ ኣኪብካና ከይንብተን ኣሕዊኻና ከይንሓምም ኣትንሲእኻና ከይንመውት እግዚአብሔር ኣምላኽና ህያዋን ኮይንና ክንነብር ምሳኻ ተላጊብና ክንነብር ድማ ባዕልኻ ደግፈና ድኻምና ትፈልጥ ኣምላኽ ኢኻ እሞ ጐይታ ኣብ ጉዕዘና ሰኒየና ናባኻ ንፀርዕ ናባኻ ንምህለል ናባኻ ንእውል ለና ብጀካኻ ረዳእ የብልናን እሞ ጐይታ ንልምነካ ኣባጊዕኻ ቁሊሕ በለን ድምፅኻ ስማዓና ኣለሊና ናባኻ ክንስዕብ ድማ ምስትውዓልካ ዓድለና ዘለኣለማዊ ኣምላኽ እቲ ብኹናትን ውግእን ዝፍለጥ ዘሎ ዘባና ድማ ንፋስ ሰላም ሰዲድካ
ክትብትኖ ከም ግመ ይከኣለካ እሞ ጎይታ ንልምነካ ኣለና ነቶም ዝቆሰሉን ዝሳቀዩን ዘለው ኣብ ራዕድን ኣፍርሕን ዘለው ድማ ጎይታ ምሕረትካ ውርደሎም ልብቶም መራሕቲ ተንክፍ እሞ ህዝብኹም ህዝበይ ትጎድእዎ ኣለኹም ህዝበይ ተሳቀይዎ ኣለኹም ህዝበይ ተቐጭፍጭፍዎ ኣለኹም ኢልካ ጎይታ ልቦም ክትቅይር ካለካ እዩ ንልምነካ ኣለና ንዓኻ ፅመታይ ዒንቲ ንቃልካ ደሰምዓ የእዛን ናይ መንፈስ ዓድለና ንስኻ ብልዕልና ንገስ ንስኻ ዘይሓለፍካዮ ኩሉ ከንቱ እሞ ጎይታ ብርስትና ብሃገርና ብጎረባብትና ከተሓልፍ ግዲ ክኾነካ ንልምነካ ኣለና ልቦም ጨኪኑ ህዝብኻ ይጭፍጨፍ ኣሎ እሞ ኣይፋልካን ጎይታ እሕታ ልብኻ ስማዕ ንብዓተን ኣዴታትን ህፃናትን ድረስ ይኣክል በለና ሰላም ካብ ዝሓልና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደፍናሎም በደልና ሓደገልና ካብ ኳልዕና ነበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልና ከድንግል ኢኺ ምስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ክፍረ ማህፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ይወስድ ደስ በልካ ሓጢኣትና ንኸዓድገለና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን ምስጋና ንኣምላኽ ይኹን